እግዚአብሔር ይባርኩም ጸጉሩ ማይብዛልኩም በጸልኹና ናምኒ ኢየሱስ ጎይታይ ዘእንቶሪጅ ሐወይ እግዚአብሔር ይባርካ ኦኬ መጸልኹ እግዚአብሔር ይመስገን እሞ ከምታ አትማር ዝበልና ያለው ማዓልቲ ድምጽ ሐወይ ምሳና ስለዘሎ ናይሎ ማዓልት መደብና ከምዚ ፖስት ገሬ ዘለኹ ናይ ሕቶን መልስን ግዜ እንዲና خنካይድ ስለዚ ዘለኩም ዝኾነ ይኹን ዓይነት ሕቶ ከተቀርቡ ትኸሊኹም ናባይ ስደድዎሞ ወደህሪው በበሓደ ድምጽ ሐውና خنحቶና እግዚአብሔር ተመስገነ ይኹን ስለዚ ንዳሉ ኩላትና ዘለኩም መንፈሳዊ ዝኾነ ሕቶ ኢና ንደልና መንፈሳዊ ከመንፈሳውያን ሰዋት መንፈሳዊ ሕቶ ጥራሕና ነቅርበሉ ንሐውና ድማ በቲ ሰዋቦ ጸጋ መጠን ክመልሰልና ስለዚ ከምቲ ኣብዛ ሓለፈ ግዜታት ዝገበርና ዝተሓትዎ ሕቶ ብቕንዕና ክኸውን ኣሎ ንኽትፈልጡ ክኸውን ኣሎ እግዚአብሔር ተመስገነ ይኹን ስለዚ ተቀዳሚቲ ሕቶ እንታይ ኣቦና ሰናዩ ኣቕሪቧ ዝነበረ በቀዳማይ እንዳ ድምጽ ሐወይ ብዛዕባ ኪዳን ኣምላኽ ሓፈሻዊ ዝኾነ ኣስተምህሮ እንተትበና ትብልያ ብዛዕባ ኪዳን ኣምላኽ ከምታ ናይ በቀዳማይ ብዛዕባ ሕጊ ሓፈሻዊ ዝኾነ መብራህርሂ ዝሃብካናን ዝዓገብካናን ሕጂ ድማ ብዛዕባ ኪዳን ኣምላኽ ሓፈሻዊ ዝኾነ መብራህርሂ ክትህበና ያትብልሞ ብዛዕባ እዚ ኢና መጀመርታ ተቀዳሚት ሕቶ ንሳ ተቀዳሚት ሕቶ ብዛዕባ ኪዳን ኣምላኽ ሓፈሻዊ መብራህርሂ ክትፈና ኣትብልያ ሓታቲ ኣቦና ሰናይ እግዚአብሔር ተመስገነ ይኹን ስለዚ ድምጽ ሐወይ እዚኣ ተቀዳሚት ሕቶ ስለዚ ቅዱሳን ዘለኩም ዓይነት ሕቶ ናባይኩም ተቅርብዎ ብድሕሪኡ በበሓደ ስጋዕቲ ግዜ ዘለዎ ንድምጽ ሐወይ ከነቅርበሉና ድምጺ ኢድካ ከተርእየንሞ እዛሚ ክገልፈልካ እቲ ግዜ ክንጥቀመሉ ምእንቲ እግዚአብሔር ተመስገነ ይኹን እንተዳ ግዜ ከመካደሊኻ ሓንቲ መዝሙር ክንገብር ንኸሊና እግዚአብሔር ይመስገን ስጋዕቲ ዳሎ ድዩ ወይት ጽሑፋት ስጋዕቲ ቅርቦ እግዚአብሔር ይመስገን ስለዚ እንተዳ ተዳሊኻ ኾንካ ሚክበካ እግዚአብሔር ይመስገን መቅዱሳን ፒሮን ወረቀትን እንድሕሪስኩም ጽቡቕ እዩ ተመሊእኹም ሞኻ ጽቡቕ እዩ እዚ ስብከት ስለዘይኮነ ትምህርቲ ስለዘይኮነ ትምህርቲ ድማ ብሓንሳ ክትሕዞ ስለዘይንኽእል ደጋጊምና ክንሰምዖ ስለዘለና ካብቲ ናይ ቀልብ ዝሓለፈ ግዜ ብዛዕባ ሕጊ ዝመላእናዮ ሞሕጅኻ ደጋጊምና ንሰምዖ ዘለና ተመላእኹሞ ጽቡቕ እግዚአብሔር ባርኩም ድምጽ ሐወይ ሚክፍሪ ሰላም ብሩኻት ኩልኻትኩም ካብ ላዕሊ እስካብ ታሕቲ ብስም ጎይታና ምርሐና ኢየሱስ ክርስቶስ ሰላም ብለኩም ኣለኹ ድምፀይ ይስማዕ ኣሎ ወንደርፉል ጎይታ ይባረኩም ጎይታ ጽጉብ ዝሓልኩም ከመይ ውዕልኩም ከመይ ኣምሲኹም ከመይ ሓሪርኩም ኩልኹም ኣብ ቀረባ ብርሑቕ ዘለኹም ጥዕና ሓይሊ ብጸጋ ኣምላኽ ደሊልኩም ትህሉ ተስፋ ይገብር اوكي مدبنا ናይ ሕቶን መልስን እንዲዩ ሕቶታት ዘለኩም ተሓትዎ ትደልዩ ዝኾነ ይኹን መጽሓፍ ቅዱሳዊ ዝኾነ ነገር ብዛዕባ እምነትኩም ከቢድ ኮይኑ ድስማዓኩም መልሱ ደሸግረኩም ክትሓቱ መእታን ኢና ትዕድል ጌርና ዘለና ኣብ መንጎና ኾንኩም ብነጻነት ብፍቕሪ ንምህናጽ ንምምዓድ ንዕቤት ክኸውን መእታንቲ ንሕልፎ ጊዜ ሓቢርና ትዕድል ክንጥቀመሉ እዩ እምበር ሕጂ እቲ ናይ ሕቶን መልስ ንብሎ ዘለና ኣነ ጥራሕ ኣይኮንን ግድነት ክምልስ ኣለው ኣብዚ ካልኦት መምሃራን ኣለኹም ኣብ ቤት ጎይታ ነዊሕ ድጸናሕኩም
بصحون تمهاركم كتملسوا فقادنياتات مخانكم كفلتكم دل مالتي ملكت راح تبونا تنبرونا راحنا ندل مالتي عراي لهنا حبيرنا إنا نسرح حدا خفت حدا يبلتنيو أمونغونا منفس እግዚአብሔር አምላክ ተረኺቡ በተቃሉን ሕጉን ስርዓቱን መንገዲ ጌርናን መህናጽና እንጥቆሙሉ ኢናዝ ጊዜ ማለት ይጎይታ ይባርኩም ኣነንታይ ምኽሮኩም መስለኩም አም ሐሳብ ከወርወልኩም ካብ ሓንቲ ሕቶ ጥራሕ ንገብርሲ እቲ ሕቶታትሲ እስከ ሁሉ ተተኻኢሉስ ዘይተሓትዎ ድሕራለኩም ኮይኑ ኦልሬዲ ኣብልብኹም ሕጂ ኢድኩም ሓፋቢልኩም ትሕቶታት ኩሉሞ ንገሩና እንድሕረር ዘዳልኹም ኣለኩም ኮይኑ ሽዑ በአንጻርቲ ነዊሕ ጊዜ ዝወስድን ዘይወስድን ኣገዳስ ክምለስ ዘለዎን ክጸንሕ ዝኽእልን እናበልና ሓሲብና ጽቡቕ ጌርና ንገብሮ ክንክእል ማለት እዩ ቀሊልን ፎኪስን ሕቶ ክንምለስ ጊዜ ጥፊእና ኣገዳስን ዋና ዝኾነን ሕቶን ከይመለስና ክንኸይድ ማለት እዩ سمعكم الله عندهم حسابي ترديكم دولو تحطوتات اوريدي بصحف يقوم ويبقى مزين نيرت الزخون انا زي قداسيكم لسالو رايد واي مبولكو نتيجه حنك تصنعلو دولو خاني كومو زنزن زحطتكم ولو اكل معلتي الم نغوركم كوم سلاغن دي غبرنا اتجيزينا افكتيف كتكم كلهم ون حتى زلكم كل سالكم كالمتان اجي عدل نهبكم علينا مالتي ስለዚህ يدكم حافا بالكم حجي تعتوتات زلكم تحطوا خليو حتى اوريدي حنت لهنا بزعبا كيدان زبل مهرو بزعبا كيدان زبل مهرو مصحف قدساويس انتايو بمتاينا نردو بمتاينا نقولتو زبل حساب مالتي الركالة سب حتى هو سخز دلن تلو عدل كهبكم يدكم كترين مالتي اوكي حسنا ويتواركا ما يكدف سلام بروخات امايك متيد لخو امايك دو متيد لخو تبارخو دمت حويب ازي بزعبا اقلقلوت دك انستيو زملكت مالتيو اينو وسفح دبل اقل ارست مخانو جن عجب تتبلنا اقلقلوت እግዚአብሔር ሲ ንደቅ ተባዕትዮ ጥራይ ዲ መሪጹ ወይስ እንደቅ አንስቲውን መሪጽዩ እንተ ደኣ ንደቅ አንስቲዮ መሪጽውን ኮይኑ አቤናይ ፓርቲን ክጻወታ ዝግበአን ወይ ድማ ከገልግላ ዝግበአን ኣብቲ ካልእ ከሪስትሪክት ዝኾነ ኤሪያ ኣሎዲው ደቅ አንስቲዮ ከገልግሉ ዝኽእላ እሞ ስለምንታይ እንከ ከገልግሉ ዘይክእላ እቲ ናይ ቆሮንጦስ ቤተክርስቲያን ሽግርሲ ንኹላተን ደቅ አንስቲዮ ዝሓቆፍ ዲዩ ብዛዕባ ዘሲ ቁሩብ እንተ ተብራሃልና ብጣዕሚ ደስ ምበለኒ ተባረኹለይ ወርኻትኩኑ مايك فري حجمت يلو هو ما تيلو حجي انت راجع حوي ارحب الله حفتي እግዚአብሔር ይባርክኪ ጽብቅ ትሕቶ ይኺ ሓቲት ክደለኺ ብዛዕባ ዞን ሰፊሕ መብራህቲ ይኽበና እግዚአብሔር ተመስገነ ይኹን ድምጽ ሓወይ ሰሚዕኻ ያለኻ እግዚአብሔር ይመስገን ካልእ ሕቶ ፕራይቬት ዝመጻትንላ ድምጽ ሓወይ ኣብ ግዜ ልደትሲ صحيح خنكبر خم آمنت متأنسي نخلينا ويسي أي نخلينا تبل حتى لما برايفت مسألة لا زياون مسجد بخا جابير تمسكنا يكون أمو خمسي دمس حوي جزء بنازله خمسي أرحب الله حفتي زحاتو تتو تبغ زخنا حتى زلكم حتى أغربوا ما دحر أميكم سوت نقول لها نعمل تخمل سنة جابير تمسكنا يكون يسوع كوي تاعي كبرنا جابير يكون سلازي أغربوا حتى زخناكم زبالنا جر اوكي ابونا سناي جابير يباركا ميكفري سلازي تسرع مس ابونا سناي مو بعلخاتكم انت تزاريكم صبقي زلكم حتى زخنكم نجر بمولو اقربوا جابير تمسكني نعخاتكم حتى زخنكم لدمص حوي قليل كخون خيليو نعي قليل كخون خيليو تنعي حتى زخنن نعخاتكم قليل كخون سلازي خيل اي تحفروا زي مفلات ايكوننتي اجم
زيت فلت كلها فلات مسير كان مرأيوتي زخفة نجار زابير يباركم أبونا سناي مكفري شالم شالم قدسان أميك مزيم تدخلي حدا قبر لي اوكي قويتا برخبلكم صغور ما يبزحلكم دمص حوي ويلكام እግዚአብሔር ይባርካ صغور ما يبزحلካ ካደይት ሕቶይ ድማኔ እግዚአብሔር ይመስገን ክብርና አምላክ ይሁን አብናይ ስልጣናት ዝምልከት እዩ ብዛዕባ ነገስታ ዘለና አረዳድ አሲ ቁርብ ታሽሙ ዝኾነ ይመስለኒ ፖለቲክን እምነትን ከመገርናይና ንኸደሉ maybe ቅድሚ ሕጂ መሊስካ ያትከውን ትኽእል ግን أبوزح كم حتى يلعال إذا نجار زاد ما كم مرة دين نتبن نرخبرلو زلوي مثلاً كم يجرنا هنا نخدلو نتكملو أمنت خي أبوليتيكان تاي ترانا نزبل حتى يكازيا دقيم كارتا نتصرنا يا بير مسكن نتصر تدا تخون حتى اوكي تردي يا دحر اخوينا حسكان ندرعمكا اوكي بلني እግዚአብሔር ይመስገን ክብርና አምላክ ይሁን ኦኬ ጎይታ ይባርኩም ሚክብሪ ኦኬ ቅዱሳን ካልእ ድማኒ ድምጽ ሓወይ አቡና ሰናይ እግዚአብሔር ይባርካ بزعبا ناي غويتا يسوع كريستوس سبقنا حطلو تحطر مانتايو غلغل اغل غلتي بزعبا ناي غويتا نايس كريستوس سبنت مالت كماريام سي سغا طرحدي وسيدو ويس دما دمن سغان كماريام يوسيدو زبل حطو الله سلازي غلغل اغل غلت انتايم زبلو كاب دنگل ماريام سي سغا طرحي وسيدو زبلو ገለ አገልገል ትድማ እትደም ሰማያዊ እንበር ፈጽሙ ናይሰብ ከሆነ አይከልኒ ዝብል አለሞ ጎይታ ኢየሱስ ክርስቶስ ግን መጽሐፍ ቅዱስ ከምዝነገረና ፍጹም ሰብ ከምዝነበረ ስለዝነገረና ሲ ደምን ስጋ እንዲሁ ከማርያም ወሲዱስ ወይስ ስጋ ጥራሂ ወሲዱ እግዚአብሔር ተመስገነ ይሁን ስለዚህ ድምጽ ሓወይ ሰሚዕኻን ትኾንካ ተሓቶ በለት ትኾይና ንኤላጃ ከገልፈሉዛ ሚክ እግዚአብሔር ይመስገን እንደሐር ጽቡቄካ ሰሚዕኻን ኾንካ ሓደ ኦኬ እግዚአብሔር ባርካ ኤላጃ ሓደ የሚ ይገልፈልካ እግዚአብሔር ይመስገን ቅዱሳን ኩላትኩም ተሰርዑሞ ዘለኩም ሕቶ አቅርቡ ሎሚ እንደሐር ተመሊ ክንምልሶ እንደሐር ንኽል ኮይና ብሙሉ ክንምልሶ ኢና ዘይንኽል እንደሐር ኮይና ጽባሐውን ክንውስኽና እግዚአብሔር ተመስገነ ይሁን ኢየሱስ ጎይታ ይክፈይ شالوم شالوم سمع الله قدسان سلام معكم شالوم هللي عسكريتاي أملاح سماي بلو خبلكم كما حديركم دم صحاوي أملاح سماي بلو خبلكا صقاها دما مملشي بزحلكا كافلتت يساقركا تحطو حارنا زحالتا أنا ندب قدام حيتيا نيرا عبر خبلالكا عبر خبلا خلاي ناتي حتو زنبرت مايت ناشع حتو دك انستيو كغلغلا كمزه غلغلا يرد اني يغلغلا ግን انا تحطو زنبرت ግን አፓስተርነት ክበጽሐሲ አፓስተርነት ማለት አሳር ነገር አሳር ዝኾነ ከም ፓስተር ኮይነን ከገልግላ ከም ፓስተር ኮይነን ከገልግላ ሲኽእላዶ ትሕል ትኽእላ ኮይን ካበና ይጥቅሲ ደጋፍ ማለት ደጋፊ أبزي بفلا أبزي حجي معربا وهجر دلنا ياسي بزحت باسترات عطريان أبي تبعون جل سميعهم مالتي حجي بس بزحت ما بزح ما خمزي بضع زخزار ودما تسمعها جس كم يجرو عصارسي بفلا قوانسي تساب قرطس كم زبلاسي عم تحسب أي جلند أبلا خلص لمن تياكم بسحين زبل زيادة عنتي تخلعتي دما ناشوا حيت كانوا كو قليل من لسي زجبر كلا سبسي أمنا يسقون نجار كوجي يقالدو كم زوج قدر يزوج أملاك عصودي أملاك على المسالسي أمان خويس كوجهي مسكم مسام كوجهي مسام زوج هاي كوجهي خلدو نمنتاي نعود دوجيوسي نأملاك هاو نجا سماو نجار يكون كوجيوس جبوه زين كتازين أملاك سماي باركة مايك فرين إيوب هراي جابير تمسكنا يكون جابير باركة إلاجا جابير باركة زلكم حتى يكون تقربوا
دحار حطوتات مسودة أنا ميك مسحازة أمونغو كتحطو أيتقولوا لي لك مش جمرة سجعزن تقريبا زلوا حطوتات زود دحريقو حطوس لزي فكاد حجي خمسة على علاجات قبرات زلكم حطو تنعقاتكم حطو زخونكم أغربو أنت دا ميك حيزوا دمسي بدحريقة مثلا تهايبا زلوا حطوتات راح سلزم اللس أمونغو شعوخ تحطو يدخلون يقوم نوعو مسودة جزيت لنا أقوم تحطو كتابي يباركم سلازي بمسحوي سمع خايف تكون زين حطوتات بس فاي قبر بقد تحت ملست خلتهم كات شبوه تليكونا مزمور كنقبر نخلينا اسقع تدالو እግዚአብሔር ይመስገን ተተዳሊ ኻግን ሓደ ግበር ለሞ ሚገርፈል ካ እግዚአብሔር ይመስገን ስለዚ ቅዱሳን ከም ታዝበልኩም ሙሉእዎ እዚ አይትርኽቦን ይሁን ካለ ማዓልቲ ስለዚ ሙሉእዎ ደጋጊምኩም እንት ክትሰምዑ እንደገና ኻኒ ኖት እንደርሒስኩም አዝዩ ጽቡቅ እግዚአብሔር ተመስገነ ይሁን ሞድም صحوي እንደሕር ተዳሊ ኻኾን ካን ዓኸበካ ተመርታ ግና ክንጽሊና እግዚአብሔር ይመስገን ኩላና ክንጽሊና በዘዘለና ያ ቦታ ሓንቲ ነገር ክነገረኩም ኣብ ህይወትኩም نفعات سماعتي كتكونوا خدكولوا علىكم جابير تمسكنا يكون سلازي እግዚአብሔር እንታይ ይዝፈቱ እንደሐሪልና ጽንይልኩም ጽንይሉ ተሰምዕ ሰብ እግዚአብሔር ፈቱ እግዚአብሔር ድማ ይባርኩ እግዚአብሔር ተመስገነው ስለዚህ ኩሉ ነገርኩም አጥፊኡኩም በሙሉ ልብኩም አብዚ አንህር ሰሚዕኩም ለማዓልቲ አነ ንስኻትኩም ሰሚዕናዮ ዘይንፈልጥ ቃል ከም ንሰምዕ አነ ርግጸኛ እግዚአብሔር ተመስገነ ይሁን ስለዚህ ነገርኩም በሙሉ አብዚ ሕቶን መልስን ኮንሰንትሬት ክትገብሩ يعدمكم جابير يمسكن إساياس انتاي حطوني ذلك اوكي اخن تصلي جابير يمسكن اوكي بار جابير يمسكن ابونا مسكنك كالنا بارك كار مالنا منفس قدوس اما كلنا سلازل خان مسكنك كالنا غويتا سغا እንደምን ቃል ካህ ገልጾ አይከልኝ ንስኻ ኢኻ መምህር ንስኻ ኢኻ ድማ እግዚአብሔር አምላክ አብራሪ ካህ ገልጸልና ትልሞ ጎይታ እዚ ዘለና ናይ ሕቶን መልስን በመጀመሪያ 50 ዓመት ሰለ ጊዜ ስለዛሃብካና አነ በስሜስ ክርስቶስ ይመስግነካለሁ ይባርከካለሁ ሕጅልማ መንፈስ ቅዱስ ንስኻ ኢኻ መምህር ናይ ሕቶና ሁሉ መልስንማ ጎይታ ኢየሱስ ክርስቶስ ንስኻ ካሞ ጎይታ ሕቶለና መልስና ንስኻ ስለዝኾን ካድማ መስግነካለና ኣብ ዝኾነ ይኹን ሕቶና ህዝብኻ ናይ ደቅኻ ንስኻ ካ መልስሞ ጎይታ ነመስግነካለና መንፈስ ቅዱስ ጊዜናን ሰዓታትናን ሓውና ድምጺና ዓኻ ይሕልፍና ንመካለና بزتفالالي ملكة عبد خوف عبينهم እግዚአብሔር አእምሮና ልብና ናብካል ዞስት መናፍስት ሁሉም ናኻ አልፍና ነበካለ ዝዳፈሩ እግዚአብሔር ጣልቃ ዛአቱ መናፍስቲ ካብ ሰማይ ካብ አርያም ሓውን ናበፀ ክበልዖም ብሽም ኢየሱስ ክርስቶስ ጽልያለሁ ሓው ክበልዖም እግዚአብሔር ነዞም ጽላትኻ እግዚአብሔር አምላክ በትንስኻ ጸሎም ጽልያነ ጸሎም በኢየሱስ ክርስቶስም ሓው ክበልዖም ጽልለው ጎይታ ግዚኡ ሰዓቱን ኩሉ ናኻ አልፍና ነበካለና ድምጽ ሓውና ናኻ አልፍና ነበካለና بإيسوس كريستوس مثل سمكا كابزل عالم زل عالم استمراري جيسوس نيمان أوكي قدسان زيابير يباركم أداوكم كورده بصحوي نعخا زاميك حدا رئيب أوكي حمدا خبتلك أوكي زيابير مسكن مود بصحوي برايفت نعخا ميك نعخا زيابير مسكن أوكي راي اوكي بروخات كويتا يباركم كلهم دمصاي سمع انتلو حدا غور ليكا تحت سقاب لعل دلهم اوكي يوب حوي كويتا صقوب زحلكا نعخا كويتا يباركا ثم زحتكم كا كويتا صقوب زحلكم كرمكم تحطوتات كبير يكونن محجون انت بوزح انت بوحد مليسنا يونيرنا مليس يونيرخ بلخلي ابستفل عليه وان ساعتين كم زتري لسلدي مزي كم إلوني سكت حتوسك كله سمعوا ودبلكو قدمه جمجم قد ما حجي بزعبا زس تحت حتوتات ملسو دسمعكم مسكملكت كورو انت لهم كوينكم قد ما حجي زو حتو قاليو استعاتت حتوتات مبزحتو بجكاتا ناي كيدان ناي بوليتيكان ينا يدي تزاربكم بر بزعبا زي زاريبه تحاتيتوس كملس كله باوديو ديو على بخالق منقدي دسمعكم انت لهم ملكت كور ليسكي ودهز بي حتوتات دلو حدا بزعبا كيدان مصحف قدوس انتاي مهر كيدان انتاي مالت مخانو ملاخيتنا كنزارب
كمغلጽ خنبلو مالتي كيدان سنتاي مالتي زبل سنا حساب حزنا مالتي تقال اي كاني سبنت كريستوسي كاب مريم سغا ديوسيدو سغا اندمن ديوسيدو ويس تسغو سماياوديو زبل عينت حساب تسالساي دق انستيو ابغلغلوت كم مغاب وينن كغلغلا سلطان حيزنا بيت كريستيان كغلغلاسي سغاب تعامتي ك يفقدن ديو زبل حسابيو سب اب سبورت بسمعيت تونينو بسمعيت تمريحسي بزعبا حنت غانتا سعيرات سعيرا الكام بكاي مغهاي محزانس مصحف قدساوي وي كريستياناو طبايديو كريستيان اب بوليتيكا كاتو يغبوديو غبونيو زعبا مرحتو انتاي عينت الرأي اخر لو يغبو زبل حتو تادينا تحتيدن دلو اسكاب جمالتي ملسو دسمعكو يلو من او يوسان اللغة يوسان السي سمعكم اللهم تي ما يلزم ملس كله ولا تحد حدا انتي خمسيفكم كان ببسلة صنحكو يراقون صحوة صنحكو اوكي إلا جاءوا أقولقلوت ترى أقولقلوت عندك نستيو أقولقلا خم دخلا فلوتيو جن باستر كوينن مجابي مالت باستر نديو مجابو كوينن كأقولقلاسي خلارويك إلى هانيا تحت لو مي أبز وانزس بزحد عندك نستيو أقولقلوت كم مجاب تكوينن سي أب تشرش الرأيين بأفريقيا بأمريكا بأوروبا يرألو حجمو إذا ما صحف كل سعوديو مرتعو بيناي مصحف قدساو تقسي زبل حسابي اوكي ساعه حتى مسلني عند حريك قال للناسي كمصحف قدسي بيناينا نرغاغطلو مالتي اوكي مو اي سمعكم من مالتي كلخاتكم ما يجي دكيمنا حجن غبرينا مالتيو حصر بيلنا بستغالنا متن كيدينا زي برهالكم تلو فتحتو فادنيا تاتينا مالتي اوكي بتانا كيدان كن جمرينا سا قداسيتي انا كيدان غدا قداسي سلازونه تراي مجمريا خيدانا مصحف قدسنا تذكروا وينايو زعبا خيدانا مصحف قدس مجمريا خيدان تبال ابي كتكبر كلا يكون تريو ابراهام اوكي كيدان ابراهام حراي الوتك كالوت كخلص استفلي حساب لكم دي كالوت استفلي حساب لكم دو ود حزبي نو اوكي نو صبو بلوي كيدان حراش بلوي كيدان نو بلوي كيداني ابراهام بلوي كيداني اوكي كيدان انتاي مالتي مسلكم امونغو خلت انتيتي دغبريو امونغو خلت سبات وابكلت امونغو خلت منغستي امونغو املاخن سبن امونغو سبعين سبيتن امونغو ابون قلعن امونغو خلت وشت كلت غزاتي امونغو باريان غويتان زغبر سممي اوكي exactly right سل او مسادام اوكي مس ادم نيوانن حرايت بو اب እግዚአብሔር አምላክ መጽሐፍ ቅዱስና ብዙሕ ጊዜ መስባት ኢንተራክት ገብሩን ከሎ መስባት ኢንተራክት ገብሩን ከሎ ናብነት እግዚአብሔር አምላክ ናዓኻትኩም ሕጂ በኽብሩን ተዝግለጸልኩም ሓደ ነገር ክትገብሩሉ እንተ ዝደሊ ምሳኹም ኪዳን ብምእትታዊ ዝጅምሮ እግዚአብሔር ኣብ ዝኾነ ስርሑ ብዙሕ ጊዜ በተደጋጋሚ ትእዛዝ ክህበካ እንከሎ ነቲ ትእዛዝ ልብ በሉ ይኹም መስራዓታቱ ወይ ንዝዘካ ትእዛዝ ክትገብሮ እትድልዮ እሱ ክነግረካ ከሎ ንሳኻ ነቲ ዝነገረካ አሜን ይሁን ክትብል እንከለኻ አሞንጎ ኻን አሞንጎ እግዚአብሔር
ኪዳን ተአቱለኻ ማለት እዩ ኦኬ ኪዳን ተአቱለኻ ማለት እዩ ድምጽይ ትሒቱሎ እጀኸ right برقت እግዚአብሔር አምላክ ታመጀመሪያ ኪዳን እንሪያ አቡሊ ኪዳን ምስ አዳምን ሔዋንን ምስ አዳምን ሔዋንን ግን ክልተ ዓይነት ኪዳን እንዲደሎ አይኔት ሐሲብኩም ምዃንኩም አዳምን ሔዋንን ከም ድበልኩም አይፈልጥኒ ኦኬ እታ እግዚአብሔር አምላክ ምስ አብርሃም ምስ አዳምን ሔዋንን ዘአተዋ ኪዳን ታመጀመሪያ ቅድመ መውዳኦም ካብዚ እንተበሊዕኩም ክትሞቱ ኢኹም እሞ አይትብልዑ ዝበሎም ታትእዛዝቲያ እሳ ኪዳናዊ ትእዛዝ ትበሃል እዛ ጥቕሲ እዚኣ ብምንታይ ጌርና ንርዳእ መስለኩም ኣብ ሆሴ እንድሕሪኢኹም እግዚአብሔር አምላክኩም ኢሉ ይኸስስ እዩ ኣብ ሆሴ 6:7 I don't know رأيكم ناي رأيكم نعاي سكوير رأي ندلو مس كونتستو مستحستو غيرهم ببالكم الرأي هو شديشته كاب حدا سداب ولا عسرت زلو جزاي كم ببالكم نسو قدده خطعينا خايو نسو وقع كزننا دما يمو نعناينا بእግዚአብሔር نملس دحرقلتا معلته يان كغبرنايو سالسايت معلت قادو كبلنايو اب قدميهم بهيوت كنبرينا እግዚአብሔር نفلطو كنفلطو دمانس عبو موصاو خم وغحت رغصيو نسو خم زناب كمتن مدر زطلل زناب صبحات نابانا خمصيو ويفرم انتاي كغبركا ويهودا انتاي كغبركا سنايكم كم دبنا بجيحات كمت انجيو زطف اوليو ስለዚህ በነቢያት ቆረጽኩም በቃል አፈይ ቀተልኩም ፍርደይ ድማ ከም ብርሃን ይወጽእ አነስ ምሕረት የዝፈቱ መስዋዕት አይኮነን ካብ ዝሐርር መስዋዕት ድማ ፍልጠት አምላክ እፈቱ እሳቶም ግና ከም አዳም ኪዳን አፍረሱ በዙን ጠለሙኒ ጊልዓድ ብደም ተዓለሰት ከተማ አበሰኛታትያ ከም ተኸተርቲ ንሰብ ዘድቢሉ كم دم أتوم أخيبا كهنات أب مجدي سكيم يقتلوا وحسم يجبروا أب بيت إسرائيل زسكحنا جرّيخو نزرنا إفريم أبويو إسرائيل كأرخسة نمركوز بيد ما ملسكو أتا يهودان أخذ ما قوعي تداليلك علو بالمالتي right سلازي تقداميتي كيدان النريئة أمونغو እግዚአብሔርን ሰብን بحضرانت أملاخسي نزع سماين مدرن كلها فتيرو نعوخا نادام هيوان المسفترة نزع علم زيا ملؤوا وازحو كابد الله يكون بلعو كابزي أجناي تبلعو كبلو من كله أفتي أمونغو እግዚአብሔርን أملاخن سبنسي بحضرانت نتينا እግዚአብሔር أملاخ فترة كقبلوهم كله كجزء كم حضرو كحلو أملاخ كأخو خبرو تزازاتو بمحلاو إزي اتمجمريا كيدان تباهيلو يتوع مصحف قدسنا مالتي okay this is the first كيدان أمونغو እግዚአብሔርን 7 okay بدحريو دك سبات مسودقو እግዚአብሔር أملاخ معرف 3 دحريهم أوري زفترات قال تسفا يهبهم اوكي اتقال تسفا زهبهم كيدان አይኮነን ትእዛዝ ስለደይብሉ አብዝ ልብ ቦልኢኹም اوكي እግዚአብሔር አምላክ ቃል ተስፋ ይዝህቦም ናይ ድሕነቶም ቃል ተስፋ ንሰይጣን ከመይገሩ ርእሱ ከም ድጭፍልቅ እንደገና ሰይጣን ካሽኹኑ ከመይገሩ ክነክስ ከም ድፍተን እግዚአብሔር አምላክ ነትበዳሊ ተመን ንዑ ዝኸውን نعوخ سعرلو زخلو قال تسفا كاتولهم نرئي مالتي اوكي ስለዚህ ተቀዳመይቲ ኪዳን ንሪያ ቅድሚ እታ ሙዳቆም ያ مالتي ልክ አዳም ከም ደፍረሳ እግዚአብሔር ባዕሉ ኣብዝ ትንቢት ተቅስድራናዮ ከዘክሮም ኮሎ ንርኢ مالتي ማዓስ ንዑ የመሳስሎ ቶም እስራኤላውያን ካህናት ነቲ ስርዓትን ሕግን ናይ እግዚአብሔር አምላክ ዝተዋህቦም አፍሪሶም ብናቶም መንገዱ ክኸዱ ከለው ማዕረት ምስ አዳም ዝነበሮ ስምምዕ
مساتهم كم عين سمع كم زنبرو ما السوخ أساتهم كم تقدم زتقلمو كم زتقلمو نري مالتي أتسألنا نريو كيدان مسنوه زعت وكيداني اوكي مسنوه كات وخلو لمتاي ينا كيدان نبلو نسو مخنياتو ام معرف شوعته ام معرف شمون تقرتا اتا ماي اهي وقعون مدرب مولو مس دق سوات بمولوم مس طفؤ حتياتنياتات كلهم مسموتو تمركبون مس عرفت نوح مسوصه نوح دمان እግዚአብሔር መሰው ይሰርሐ ካብ ንጹህ እንስሳ ዘበለን ካብ ኩሉ ንጹሃት አዕዋፍ ነው ሲሉኻ ዝሐርር መስዋዕቲ ኩለን ንጹሃት አዕዋፍ ወሲሉኻ ዝሐርር መስዋዕቲ አመሰው ያዕረገ ይብለና ማለት እዩ እግዚአብሔር ድማ እዚ ጥዑም መዓዛ አጭነወ እዚ ጥዑም መዓዛ አጭነወ ዝበሃል ነገር ኤክስፕሬሽን እዩ ብዙሕ ጊዜ እንታይ ምዃኑ ክትርድእዎ መእታን እግዚአብሔር አምላኽ ስባሂልዎ ማለት ይምበር እግዚአብሔር አምላኽ አፍንጫ ነዊሕ ዝጨኑ ሃሊዎሲ ቀሪቡስ ነቲ ትኪ ናይት መስዋዕቲ ጨኒዩስ ደሲልዎ ማለት አይኮነን ግን ቃል በቃሉ ስለስተተርጎመ ሓደ ጊዜ ልብኽ ንብለሉ ለና ቃል በቃል ክንወስድ የብልና ካብ ዘብለና ሓደ እግር መንገድና አጅን ነግረኳልና ማለት እዩ እግዚአብሔር አምላኽ ድማ ጥዑም መዓዛ አጭነወ ዝብል ቃል በቃሉ ዝተተርጎመ ተርፍ ዘይደለይዎ ስለዝኾነ ተቆም ዓይነት ኤክስፕሬሽን ብዙሕ ስለዘሎ መጽሐፍ ቅዱስና ኦኬ ሞ እዚ በተደጋጋሚ አብ ዘለዋውያን ከምኡን አብርሃም መስዋዕት ከቅርብን ከሎ ከምኡን አብ ዘሁልቅን ዘዳግምን እዚ ኤክስፕሬሽን በተደጋጋሚ ስለዘሎ ከተርፍ የብሉም በዝብል ስነ ሐሳብ يوم قال وقالوا توركيما مو مالتي حساب ግን እንታይ ኮሙኒኬት ድገብር እንድሕሪልና እግዚአብሔር ሲ በቲ ኖህ ባሂልዎን እግዚአብሔር አምላኽ ዘቅረቦ መስዋዕትስ ከም ዘተሐጎሰ ከም ዝተቀበለሉ ንኸርኢ ዝገልጽ እዩ እግዚአብሔር ከአብልቡ ሕልና ልብሰብ ካብ ንእስነቱ ጀሚሩ ክፍዩሞ ድሕሪ ደጊም ብሰርሰብ ንምድሪ መሊሳ አይረግማን ድሕሪ ደጊም خمت زغبركو هياو نزبل مليسا ايكوقعني مدرخ ساع زلا زرئن عصيدن زحلن وعن حاجاين كرمتن معلتن ليتن ايقوارصن يوبله املاح كانو نهون ندقم بارخم بلوم دما جريخم ግልጽ ይዝነግሮም ዘሎ ፍረዩ ተባዝሑን ንምድረኻ አምልኡዋ ኩሉ አራዊት ምድረ ዕዋፍ ናአኻትኩም ይፍራህን ይሰንብድን مستياب مدري لما مزبل كله عساتات بحر كلن اب ايدكم توحبه زواسا وزبل كله هياو مبلعكم يكون ز كله خمتي لمع بوقله بكم علهو غناخه سغا مس نفسو اتدمو ايتبلعو نفسكم زلو دمكم سي انا خدليو ايه كاب ايد كله اراويت كدليو ايه نفس سب دما كاب ايد سب كاب إيد حاو كدلياء أملاخ نسب ملكعو غيرو يمو اتدام سب زفسس دمو بسب كفسس إيو استغاتكم كأفرين تبازحون أم مدرس سسنو أب آدما تبازحو إيلو እግዚአብሔር أملاخ قال كأت ولهم قال تسفى كأت ولهم نعاتهم كأت تزازن سرعاتن كهبهم كلهم ري مالتي سلازي ازي تي ناينو كيدان زبهال سرعاتيو عبتها يزلوا ممهران ناي مصحف قدس ጥንታውያን ከመዓብ ገይሮም ሪዎ ሐዋርያ ወን እንድሕሪኹሞም ነዚ ስርዓት እዚኦም ነህዛብ ክኽተሉ ደልዮም በትም ናይ ሙሴ ሕጊ ዘይኮና ክንከይድ ብዛዕባ እንታይ ንበልዕን ዝብል ስነ ሐሳብ ኮሙና መላልኻ ስርዓት ናይ አከዳድና ናይ ጨጉርታ ሒዛ ኮሙን ካለ ዝተፈላለየ ዓይነታት ተኣታትዋና ወጻጻ ናይ መነባብሮ كم أيهوداويان كونوا أدليومن يو كزور قدنات أيكونن انتاي داس حنوق دم زي فسسا أيبلع إلوم عم زرناها أرحقو إلوم زصحفو أب كبرها واريا زلو باولوسن برناباسنا بيرسالم متيوم أحزاب سين عناق مسلو لهم دي يبلو من إلوم استحتتو نابزي عملقيتهم مو مالتي قدمي
ሕጊ ሙሴ ዝነበረ ስርዓት እግዚአብሔር አምላኽ ንኹሉ ህዝቢ ማለት እዩ ንኹሉ ፍጡር ኣብዚ እዋንዚ ነው ከም በሐዲስ ስለጅምር ዘሎ ማለት እዩ ኦኬ ከም በሐዲስ ስለጅምር ዘሎ እዚ ስርዓት ዝስ ንኹሉ ክኸውን ኣለዎ ኢሎም ስለ ዝወሰድዎ እዚ ኢና ንሕግግ ኢሎም ጽሒፎም ሎም ማለት እዩ ኦኬ እዚ ካልኣይ ኪዳን ይበሃል ማለት እዩ እንሪኦ ተቀዳማይቲ ተኻላይ መሊሱ እግዚአብሔር አምላኽ ምስ አብርሃም ዘአተዎ ኪዳን ከአንርኢ ማለት እዩ እቲ ምስ አብርሃም ዘአተዎ ኪዳን ዓቢ መሰረታዊ ዝኾነ ብዛዕባ ኣብ ደገ ድሕነት ብግልጽ ዘርኢ ኢሳ ከመይሉ ናይ ክርስቶስ ዘርኢ ዝመጸሉ ምዃኑ እግዚአብሔር አምላኽ በአብርሃም ገይሩ ነህዛብ ዓለም ኩሉ ክባርኽ ምዃኑ ካብ ኖህን ስጋ አብርሃምን ብዙሕ ወለዶታት ኣይኮነን ደሎ ብቁጽር ክትርእይዎም ከለኹም ዳርጋ ቀረባ እዩ ኣብ ግዜ ናይ አብርሃም ሲ ብዛዕባ ናይ ኖህ ታሪኽ ኣዝዩ ፍሉጥን ውሩይን ታሪኽ እዩ ርሑቕ ስለ ዘይኮነ ብዙሕ ሰቡን ስለ ዝጠፍአ ሓድሽ ጅማሬ ስለ ዝተገብረ ስለዚ ብዛዕባ ናይ ኖህ ታሪኽ ሲ ኣብ ልዕሊ ኣብ ህይወት አብርሃም ሲ ዓቢ ተራእዩ ዘለዎ ክበሃል ይግባእ ማለት እዩ ኦኬ ስለዚ እግዚአብሔር አምላኽ ብዛዕባ ናይ ድሕነትና ጉዳይ ክኾን ከሎ ምስ አብርሃም ዘአተዎ ኪዳን በመስዋዕቲ ናይ አብርሃም ብምቕባል ገይሩ እንዲወስዶ ግን ምስ አብርሃም ጥራሕ ዘይኮነ ኪዳን ዘአቱ እግዚአብሔር አምላኽ ምስ ገዛ ርእሱ ኪዳን ከም ዘአተዎ አብርሃም ከቢድ ድቃስ ምስ ደቀሰ ብድቁሱ ከሎ መንፈስ እግዚአብሔር መጽዩ በሐዊ በማእከልት መስዋዕት ሓሊፉ እቲ መስዋዕት ሁሉ ከም ዝበልዖ እግዚአብሔር አምላኽ ከአ ነብርሃም ብዛዕባ ደቁ ከመይሎም ኣብ ግብጽ ከም ዝኸዱ ድሓሩን ከም ዝድሕኑ ከም ዝነገሩ ንርኢ ማለት እዩ ኣብኡ ናይ ኪዳን ንሪኦ እንታዩ እንድሕሪልና እግዚአብሔር አምላኽ ነብርሃም ሲ ዋልቱ ከም ድኾነ ደገና ኸአ ናይ ነዊሕ ሎንግ ራን ፕላን ከም ዘለዎ ይገልጸሉ ማለት እዩ ከም ዝንሽዑ አምላኽ ኮይኑ ጥራሕ ዝኸይድ ዘይኮነሲ ሓንሳብ ምስኡ ጀሚሩ ንሓዋሩ ነብርሃም ዓበሽም ዓቢ ህዝቢ ክገብሮ ምዃኑ ስለዚ አምላኽ አብርሃም አምላኽ ኢሳ አምላኽ ያዕቆብ ተባሂሉ ዝጽዋዕ ማለት እዩ ተኺዳን ሲ ዓብ ተራ ስለ ዘለዎ ናይ ህያዋን ኪዳን ስለ ዝኾነ ስለዚ ጎይታ ኢየሱስ ክርስቶስ ወን ብዛዕባ ሞታት ይትስኡዮም አይትንሱን ዮም ዝብል ጌጋ ምርዳእ ምሰምጽኡ ሽምሃቡኒ ፈሪሳውያንን አታ ሽሞም ጠፊኒ ረታ ደኺ መስለ ዝኾን ይድኸውን ፈሪሳውያንን ሰዱቃውያንን ኦኬ ሰዱቃውያንን ክርክር አትይዎም ማለት እዩ ቶም ሰዱቃውያን ዳርጋ ትንሳኤ የለን ዝብል ሓሳብ ስለ ዘምጽኡ ትንሳኤ ክህሉ ይክእልን ሰብ ምስ ሞተ መይቲ ዝብል ክርክር ኣምጽኦም ብዛዕባ ሰብ ምስ ሞተሲ ከመይ ጌርካ እዩ ክኸውን ባህሊ ልምድናቶም እንታይ እዩ ከይወለደ ዝሞተ ሰብ ሰበይቱ በሐው ስለትውረስ ዘርኢ ክትፈላ መእታን ሸውዓተ ተኾይኖም ሲ ሞ ንመኖም ክትከውን ያ ምስተንሰኡ ስለዚ ኣብቲ ተሓሳስቦም እንታይም ለሓስቡ ነይሮም ሰብ መይቱ እንድሕርተስዩ ስልክዕ ከም ዘለናዮ ኮይኑ ክነብር እዩ ዝብል ሓሳብ ስለ ዝነበሮም ንዑ ንኸረድኦም አምላኽ ኮሙ ከም ዘይኮነ መጽሓፍቲ ሰዓም ምፍላጥኩም ትጋገየልኹም አምላኽ ሲ አምላኽ አብርሃም አምላኽ ኢሳ አምላኽ ያዕቆብ አምላኽ ህያዋን እዩ እምበር ኢሉ ከም ዝነገሮም በኻልእ ኣዘራርባ ሰብ ምስ ሞተሲ መይቱ ይተርፍኒ እዩ ማለት እዩ ስቲል ብህይወት እዩ ዘሎ ብህይወት ስለ ዘሎ እቲ ሰብ ስቲል አምላኽ ናይቲ ሰብቲ ዝሞተሲ አምላኽ እውን እዩ ማለት እዩ ረዲእኩም ኣሎ እቲ ሓሳቡ ስለዚ ስጋብ ክንዲዚ ዓብ ተራ ዘለዎ እዩ አምላኽ አብርሃም አምላኽ ኢሳ አምላኽ ያዕቆብ
تباهيلو دصواع مالتي اب تنبيت إسياس وندحريخمو كاب زستلعله كاب ابراهام تفنچلكم كافت قوحي إلو እግዚአብሔር أملاك زاربولهم كله بزعبا كيدان مس ابراهام زاتو عاب كيدان كم زخونه نري مالتي حجي كم زغيرو እግዚአብሔር أملاك كيدان كتقولو بس آدم زنبره كيدان أفريسو ديو مس نوح زاتو زلو ندحريلنا نو أملاك مس آدم زنبرو كيدان آدم سلازي صنعلو أملاك جن أمون أملاك سلازخونه نتسو زلو مس دق سبات كيدانسي ها انتي غير و مالتي مليسو حديثو و بحال ونياتو مليسو حجي مس نوح مجمارو اتي مس آدم حنسا زنبرو كيدان آدم سلازفرسس آدم أمون كوينو تزي ترخيبوس أملاك أمون كخونا لو مالت أيكونن مغنياتو تي حسب أملاك دلاي أملاك فقاد أملاك سي بناي سب من الناس زكاير زلاوت أيكونن مغنيات فتعر سقاب زخونة ساعات نسو حنسا استزاربو قالسي قالينا انت ترفنا يو توم دا ترفنا يو خسيرنا نترفن بر تناتو فقاد دلاينجن هياو سلازخونه كقصل كيو مالتي سلاز انتي تغبر እግዚአብሔር ሓደ ነገር ክገብር እንድሕሪሉ እንብን ድሕሪልካ ፍሪፍካ ናዕኻ አለካ እትናቱ حسابን ዕላማን ግን ይኸይድ ማለት ሓን በሐድሽ መስካሎት ይቅጽል ማለት ስለዚ ኖህ አብናይ ኖህ ተሐዲሱ ማለት እዩ ከምኡን አብናይ አብርሃም ተሐዲሱ ማለት እዩ ሕጅሪኹም እቲ ህዝብኻ እናበዝሐ ናሰፍሐ ብዝመጸሉ ሰዓት እግዚአብሔር አምላክ ነትኪዳኑ መሊሱ በቶም ደቅ እስራኤል ጌሩሲ ሕግ በመሃቡ ነተአብ ሰማይ ዝመስል ነተአብ ሰማይ ዘሎ አይነት አምልኾ በዝመስል በተምሳሉ ጌሮም ነተአምልኾ እና ገበሩ ከም ፉልያት ህዝቢ ከም ብርሃን ዓለም ናአምላክ ዝተፈለዩ ሰባት ቅዱሳት ሰባት አብ ቅዱስ መሬት አብ ቅዱስ ቤት መቅደስ መንፈስ እግዚአብሔር አምላክ ባዕሉ ዘለዎ ኮይኑሲ ናይ ኪዳን ታቦት ሂብዎ ማለት ኦኬ ዘኻብ ጊዜ ሙሴ ነቶም ህዝብ ፍቃደኛታት ዲኹም ኢሉ ሓቲቱ እወ ምስተባህለ እዚ ኺዳን እዚ ኺዳን መርዓ ተባሂሉ ይድረአ ኣብቲ ምህሮ ብሉይ ኪዳናዊ ምህሮ ትርእይዎም ከለኹም ልክዕ ከም ሰብኣይን ሰበይትን በፍቃዶም በፍቶቶም ተፋትዮም ሳሚዑም ኣብ ሓዳር ዳኣቱ እግዚአብሔር አምላክ ከአብኡ መልክዕ ንሓደ ሰብ ጥራሕ ከምቲ ምስ አብርሃም ከምቲ ምስ ኖህ ምስ አዳም ዘይኮነስ ሕጂ ንብዙሓት ህዝቢ ፈልዩ ናቱ ክኾኑ ክወስዶም ፍቃደኛታት ክኾኑ ሓቲቱ ኪዳን ከም ዝገበረ ንርኢ ማለት እዩ እዚ ማለት ናይ አብርሃም አትሪፎ ዲዩ ድሕሪልና ኖ ተዕላምኡ ንኽገብር ትድላዩ ክገብር ተሓሰናይ ዝኾነ ሓሳቡ ንኽገብርሲ እቲ ኺዳን ኣብቲ ብናይ አብርሃም ዝነበረ ኣብዝኻ መሊሱ ሪኒው ገይርዎ ስለምንታይ ኢና ሓዲስዎ ንብል ምክንያቱ ቶም ህዝቢ ን490 ዝኸውን ዓመታት ኣብ ባርነት ብዘይ አምልኾ አምላኽ ብዘይ ሽም አምላኽ ኣብ ልዕሊኦም ምጻር መንነት አምላኽ ብዘይ ምፍላጥ ከምኡ በወረ አምላኽ አቦታትና ጥራሕ ድብልዎ አምላኽ አብርሃም አምላኽ ኢሳ አምላኽ ያዕቆብ ጥራሕ ብዝብልዎ ከምኡ ጥራሕ ተሓላሊፉ ነይሩ ማለት እዩ እጅምባር መስዋዕት ክስውኡሉ መእታን ከም አቦታቶም አምልኾ ክገብሩ ማለት እዩ እግዚአብሔር አምላኽ መእታንሲ ነቲ ኪዳን ክገብሩሉ ዝኽእሉ ብምንታይ ገይሩ አርእይዎም በቲ ንሙሴ ዝሃቦ ራእይ ገይሩ ሂብዎም ማለት እዩ ኦኬ እዚ ኺዳን እዚ ካብ ናይ አብርሃምን ካብ ናይ ኖህን ብምንታይ ፍለ እንድሕሪልና ወል ሕጂ ሞር ነፂሩ ንብል ምክንያቱ ትስርዓት ትሕጊ እቲ ናይ ሰማይ ቤት መቅደስ እቲ ትምህርቲ ብዛዕባ ሓሳብ አምላኽ ተሓንሳ ቃል ተስፋ ዝሃቦም ንአዳም ንሂዋንሲ ክፍጸመሉ ዝኽእለሉ መንገዲ አፍ ደገ ብስእላዊ መግለጺ ብገንሸል ሓደ ጊዜ ኣብ ዓመት ንኹሉ ደቂ ሃገር ወኪሉ ተሐሪዱ ናይ ሓጢያት መስዋዕቱ ኮይኑ
ህዝቢ ሓጢያቱ ዝምሓረሉ ይቕረዝ በሃለሉ አጋጣሚ ሂብዎ ማለት እዩ ብስእላዊ መግለጺ ገይርዎ ማለት እዩ አፍቲ ሕጉ ክትርእይዎም ከለኹም ሓሳብ አምላኽ ልብ አምላኽ ድላይ አምላኽ ፍቃድ አምላኽ ንዓና ብደንብ ይኹም ትርእይዎ ብዘማትህ ማለት እዩ ኦኬ ስለዚ እዚ ኪዳን እዚ ኸ አሎ ማለት እዩ ካብኡ ሓሊፉ እግዚአብሔር አምላኽ ኪዳን ዘአትዎ ምስ አሮን አሎ ናይ ክህንነት ኪዳን ምስ ሌዋውያን ዘአትዎ ፍሉይ ዝኾነ ኪዳን ተወፍዮም ለእግዚአብሔር አምላኽ ከገልግሉ ነቲ ህዝቢ ኣብ መንጎ ህዝብን ኣብ መንጎ አምላኽን ኮይኖም ነቲ ስርዓት አምላኽ ሕጊ አምላኽ ዘምህሩ ፍትሕን ፍርድን ዝገብሩ ሓቂ ዝምህሩ ነቲ ህዝቢ ዘመሓድሩ ካህናት ገይሩ ማለት እዩ ኦኬ ካልእ ወሲኽና እንታይ ንርኢ መስለኩም እቶም ህዝቢ ንጉስ ደሊና መስበሉ ኦኬ ንጉስ ደሊና መስበሉ ንዓዮም ንዕቆም ደሓን ግበረሎም ኢሉ ንሳኦል መስገበረሉ ሳኦል ከዓ በበደሉ ምስተረፈ እግዚአብሔር አምላኽ ምስ ዳዊት ኪዳኑ አትዩ ኦኬ ምስ ኪዳኑ አትዩ ንዘለዓለም ዝኸውን ግዝአት ገብረልካ ይኽብሎም ከለዉ ንርኢ ማለት እዩ ኦኬ ብኡ ኸኣኒ ብሰሎሞን ገይሩ ሰሎሞን ብስእላዊ መግለጽ ስለ ዝኾነ ማለት እዩ ኦኬ ብሰሎሞን ገይሩ እቲ ቃል ተስፋ ሪኹም ኣብቲ ናይ ሕጊ እንታይ ንርኢ መስለኩም ክርስቶስ ኢየሱስ ከም ካህን ንሪኦ ኦራይት ኣብ ሕጊ አምላኽ ኣብቲ ናይ ሙሴ መጽሓፍቲ ንክርስቶስ ኢየሱስ ከም ካህን ኮይኑ ከም ዘገልግል ንሪኦ ማለት እዩ ኣብቲ መጽሓፍ ናይ ነገስታትን ዜና መዋእልን ከዓ ናይ ጎይታ ኢየሱስ ክርስቶስ ከም ንጉስነት ከዓ ንሪኤሉ ከም ንጉስ ገዛኢ ኮይኑ ከዓ ንሪኤሉ ኦኬ ትግዛአቱ ሰላም ዘለዎ ንኹሉ ዝኸውን ነስጋብ መጨረሻ ዓለም ዝገዝእ ሰፊሕ ከምኡ ከዓ ካብ ርሑቕ መፂኦም ብዛዕባ አምላኽ ዝመሃሩሉ ዝፈልጥሉ ኣብነት ከኸውን ምዃኑ ንሪኤሉ ሕጂ ዝኸውን ከሎ ግን ኣይትዘንግዑ እግዚአብሔር አምላኽ ኪዳን ይህብ እሞ ኪዳኑ እንድሕር ኣብዮም እቶም ሰባት እዮም ድሰዓሩ ካብቲ ስልጣኖም እምበር ሓሳብ አምላኽ ፍቃድ አምላኽ ድላይ አምላኽ ኣይተርፍን እዩ ንኣብነት ንኣሮን ቃል ኪዳን ኣትይሉ ኣብ ጊዜ ንጉስ ሳሙኤል ኣብ ጊዜ ነቢ ሳሙኤል ኤሊ ከመይ ገይሩ ነቲ ናይ ክህንነት ሓደራ ብወለዶ ናብኡ ዝበጽሐ ካባኻ ካሊኤት ክህንነት ካብ ደቅኻ ሓደ ካህን ክኸውን ንዕቀዮ ይኽብል እንከሎ እግዚአብሔር አምላኽ ንርኢ ማለት እዩ ክህንነት ናብ ካልእ ይኸይድ ማለት እዩ ኦኬ ብተመሳሳሊ መልክዕ ከዓ ንጉስ ሰሎሞን ዘሰይም ሽግር ረኺቡ ማለት እዩ ንጉስ ሰሎሞን ከዓ ጽቡቕ ኣብነት ናይ ክርስቶስ ግዝአት ብጥበብን ምስትውዓልን ከመሓድር ሰላም ከስፍን ኣብቲ ህዝቢ እንደገና ከዓ ስም አምላኽ ከዕቢ እግዚአብሔር አምላኽ ባዕሉ ካብ ሰማይ በሓዊ ድሕሪ ነዊሕ ጊዜ ማለት እዩ ድሕሪ ነዊሕ ጊዜስ እግዚአብሔር አምላኽ ባዕሉ ካብ ሰማይ ከምቲ ምስ ሙሴ እንከሎ ነቲ መስዋእቲ ኩላዕ ሓዊ ካብ ሰማይ ወሪዱ ነቲ መሰዊኢ ሓዊ ዘስሓኖ ኦኬ ናይ ሰሎሞን ቤት መቅደስ ከዓ ምስ ተሰርሐ ነቲ መሰዊኢ መስዋእትታት ዝተቐረበሉ ካብ ሰማይ በሓዊ እግዚአብሔር አምላኽ ሽሙ አመስኪሩ ትኺዳን ምስኡ ምህላው እግዚአብሔር አምላኽ ማእከሎም ከም ዘሎ ዓብ ክገብሮ ምዃኑ ከዓ ንርኢ ማለት እዩ ንጉስ ሰሎሞን ልቡ ስለ ድሸፈተ ካብ እግዚአብሔር አምላኽ ስለ ዝዓለወ እግዚአብሔር አምላኽ ነታ መንግስቱ ኣብ ክልተ መቂሉዋ ማለት እዩ ኦኬ ደቡብን ሰሜንን ገይሩ እግዚአብሔር አምላኽ ነቶም ካልኦት አጥፊኡ ብይሁዳን ቢንያምን ንነዊሕ ጊዜ ጸኒሑ ማለት እዩ ካብቲ ሓደ ንጉስ ናብቲ ሓደ ንጉስ እናተኸደ ማለት እዩ እዞም ኩሎም ንጉሳት ህይወታቶም እናረኣና መንነት ናይ ክርስቶስ እንረኽበሉ ዘምህረና ምህሮ ኣብኡሎ ማለት እዩ ኣብ ናይዞም ነጋውስ እዋንን ጊዜን ካ እዩ እቶም ነቢያት ነይሮም እቲ መጽሓፍ ነቢያትና ተጻሒፉ ዘሎ ትርእይዎ ዘለኹም በይኑ ድሕሪ ተጻሒፉ ዘሎ ሓደ ጊዜ
ድሕርቲ ኤቨንት ዝኩሉ ዝተኻንኣወነ ከም ዝኾነ ጌርና ንወስዶ ግን ቶም ነቢያት ኣብ መጽሓፍ ነቢያትና ተጻሒፎም ዘሎ ኣብ ናይቲ ጊዜ ናይቶም ነገስታት እዮም ነይሮም ስለዚኦም እቲ ትንቢታቶም ንክርስቶስ ድመስል ትንቢታት ራይ ብዛዕባ ክርስቶስ ንኣብነት ኣብ ትንቢት ኢሳያስ ምዕራፍ 51 ኢልና ምዕራፍ 9 ምዕራፍ 5 እናበልና እንመላኽተሉ ኣብቲ እዋነቲ ኣብቲ ጊዜቲ እሳቶም ኮራፕትድ ክኾኑ እንከለው እግዚአብሔር አምላክ ካብኦም ክርሕቕ እንከሎ እግዚአብሔር አምላክ ተስፋኦም ዝሕድሰሎም ብክርስቶስ ምዃኑ ንኸዘኻኽር ዝተዛረብዎ ቃል ትንቢታት እዩ ማለት ልቢልኩም ደለኹም እቲ ቃል ተስፋ ክሕደሰሎም ከዘኻኽሮም ነቶም ብእምነት ድመላለሱ ኣጅኹም ክብሎም ከታብዖም ዝተዛረብሎም ቃል ትንቢታት እዩ ማለት እዩ ኦኬ ስለዚ እቲ ኪዳን ከምዚሉ እናተሐደሰ ጸኒሑ ማለት እዩ ናይ ክርስቶስ ኢየሱስ ምስ መጸ እቲ እንኮ ሓደ ወደ አምላኽ ንዓለም ሙሉ ምስ አምላኽ ዝዓርቕ ስለ ዝኾነ ዝቕተቐየረ ነገር ካፍቲ ብሉይ ኪዳን እንተሎ ኮይኑ ጎይታ ኢየሱስ ክርስቶስ እንታይ ኢልዎም መስለኩም ብግልጺ ኤርምያስ እንኮም ኢልዎም ኣታኽልቲ ወይኒ محمتل جيروس حدا نجوس نجنا حدا هيبوهم نعامسي روحوق عد جيشو الساتهم جن نتمرد شلالي لومو عبلا شومو سلازي تايسدي دلهم لؤخات نبيات ممهران استفل عليو الناس ده هتي نجوس انتي جبرو جيروهم فرياتو هبوه تتأبيوهم ساتهم جن كوم يقولون شو مجرشة نتحدو ودو سديدو أوكي رأيكم زي أبزعواتها جزءات نا إسرائيل نا حزب أملاخ مالتن ديو تنقوس مسمته اتوراس إنه اندحر نعوق اتيلنا يفسي دحريقو ولا حدا زتهرف يلن كلنا هناك خوونيو إلهم انتاقيرهم نتودوها قتلوه نزياتهم سي انتايكو قبرو ميتو نقوس إلهم حتيتهم كريستوس يسوس سوم كات خكل فرد فريدهم وال نتوم سووا علنياتات كابهم نتمريت وسيدوسي نخلقت فرق قبرو كبو زخلو يهبام إلهم صبوا قبركم عقاتكم كم قردكم إلهم ساعتهم كا زعبهم كم تزاربه كم دخنا ترديهم زتن بيتا وقال بتنبيت إرمياس زلوس لدخنا فولت ويم تزانتا سلازي توقطيعم تاجيرمو نعو قتلوا اليوم امبار لك كمتا كريستوس يسوس زبلا تا جزءات تا خيدان تا مرجع ابኦም ጥራሕ ዝነበረሲ ናብ ካብኦም ተወሲዳስ ናባና በፂሓ ማለት እዩ ሐዋርያ ጳውሎስ ኣብ ሮሜ ምዕራፍ 11 ከምዚ ኢሉ ይዛረብ ማለት ስለዚህ ንሕና ኣብቲ ኺዳን ናይ ኣቦታት ናይ አብርሃም ኢሳቅ ያዕቆብ ኦኬ ናውስ ተተኸልና ብለና ማለት እዩ ኣብቲ ገረብሲ ታይ ድባል በትግርኛ ኣይፈልጥኒ ሓደ ገረብ ኣሎሞ ኣብቲ ገረብሲ እንታይ ትገብሮ ነቲ ገረብ ኣብ ሓደ ቦቱኡ አንኩልካ ቀዲድካስ ሓደ ካል ዓይነት ቆጽለስ ኣው ትሽኩዕ ማለት እዩ ስለዚህ እቲ ትገረብ ኣሎ ኣይትቆርጾን ኢኻ ግን ኣውስ ተዋስቦ ኣውን ኣይኮን ሙሳቡን ኣይኮነን ግን ኣውስ ትተኽሎ ኣብ መሬት ኣይኮን ካንተ ትተኽሎ ግን ኣፍቲ ኦልሬዲ ገረብ ደሎ ምድቃል ውን ኣይኮነን حرايد حمد مدقال نقولون حجي مدقال ده يكونسي مدقال كاب كل تستفل عليه عليت نديو نحنا بعليت أي فليدناني إجزابير أملا دك أدم سلزونا كلهنا نعناسي أفتوت إنا زنبرنا كفتوت إنا جرب برخا وإنا زنبرناسي نفتي حجو سرعتو كيدانو تسفؤ زلو غربسي ناومتي شوكيعنا او تينا ابزي تتخللونا مالتي كيس لازم احنا نتاجرنا مسلكم
ክንዓብን ከለና ታገረብሲ እቲ ካልእ ቅርንጫፋት ኩሉ ነቂጹ ስለደይ ፈሪ ቆሪጾም ንሓውን ነድድጎ ጌሮሞስ እቲ ናህና ግን እንታይ ኮይኑ ለምሊሙ ጨብጭቡ ረዲእኩም ተሓሳብ ጎይታ ኢየሱስ ክርስቶስ ከም ኢሉ ክዛረብኩም ከሎ ኣነ ጉንድ ወይኔ ስኻትኩም ከኣ ጨናፍራይኹም ጨናፍሩ እንድሕር ዘይ ፈሪሲ እንታይ ትገብሩ ቆሪጽካ ናብ ሓው ዝነድድ ትድርብዮ ዝተባህለ ከምኡ ኮይኑ ማለት እዩ ሕጂ ንሕና ሓደ ርእሱ ዝኸኣለ ቅርንጫፍ ኮይናስ ንፈሪ ኮይና ማለት እዩ ኦኬ ንፈሪ ኮይና ያ ኣብ ጆን 15:1 ኦኬ ስለዚ ሕጂ ንሕና ኣፍቲ ናቱ ስርዓት ኣፍቲ ናቱ ሕጊ ኣፍቲ ናቱ ትምህርቲ ኢና ደለና እምበር ናይ ገዛ ርእስና ገረብ ኣይኮናን ተረዲእኩምኒ እቲ ናይ ገዛ ርእስና ርእሱ ዝኸኣለ ክልተ ገረብ ኣይኮነን እግዚአብሔር ኣምላኽ ተኺሉ ኣይሁዳውያንን ኣህዛብን ኢሉ ሓደ ገረብ ዘራዩ እግዚአብሔር ኣምላኽ እዩ ጉንዱ ጎይታና መድሓኒትና ኢየሱስ ክርስቶስ እዩ ኣፍቲ ጉንዲ እቲ ኢና ደለና ንሕና ማለት እዩ ካብኡ ኢና ንሰቲ ካብኡ ኢና ንጭብጭብ ማለት እዩ ኦኬ ስለዚ እዩ እንታይ ዝብለኩም ኣነ ሕግን ጸጋን ኢልኩምሲ ክትፈልይዎ ኣይትኽእሉን ኢኹም ንሕና ተሓድሽ ኪዳን ዝበሃል ስነ ሓሳብሲ ብዛዕባ ነቲ ብሉይ ኪዳናዊ ስርዓትን ሕግን እግዚአብሔር ኣምላኽ ደርቢኻ ሓድሽ ነገር ከተምጽእ ማለት ኣይኮነን እንታይ ዳ ኣፍቲው ብሉይ ኪዳናዊ ስርዓትን ሕግን ዘምህሮ ትምህርቲ ብዛዕባ ብእምነት ጽድቂ ኣው ተተኺልና ኢና ንጭብጭብ ደለና ንሕና ማለት እዩ ኦኬ እጂ እንታይ እዩ እቲ ነገር ከምቲ ባእምሆይ ዝነገርኩኹም ኣብዚ ነርኩም ትኾኑ ኢኹም ሕራይ ኣብቲ ሕጊሲ ንዓና ይምልከት ድዩ ኣይምልከትን እዩ ብዙሕ ግዜ ትሕቶታት ድመጽእ እሞ እንድሕር ከምኡ ኮይኑ እቲ ናይ ብሉይ ኪዳን ዘሎ ስርዓታትን ሕግጋትን ሲ ንዓና ይምልከት ድዩ ኣይምልከትን እዩ ንዓና ዝምልከት ኣሎ ንዓና ዘይምልከት ኣሎ መንነትና ስለ ግልጽ ገይሩ እግዚአብሔር ኣምላኽ ዝነግር ማለት እዩ ኣብቲ ሕጊ ባዕሉ ትንዓና ዝምልከት ንገብር ትንዓና ዘይምልከት ንገድፍ ልክዕ ከም ትሳቶም ባዕላቶም ኣይሁዳውያን ኣብቲ ሕጊ ከም ህዝቢ ኮይኖም ክነብሩ ከለው ዘዝምልከቶም ነንዝምልከቶ ክፍልለዎ ማለት እዩ ራይ ስለዚ እቲ ኺዳን ከምዚ ኮይኑ ይመጽእ ማለት እዩ ሕጂ እምበኣር ኣይሁዳውያን እቲ ዝዓበየ ሽግር ብሕልፊ ኣብ ግዜ ክርስቶስ ዝነበሩ ኣይሁዳውያን ኢና ክንብል እቲ ዝዓበየ ዝፈጠረሎም ሽግር እንታይ እዩ እንድሕር ኢልና እቲ ጽድቂ ብግብሪ ኢሎም ዝተጋገይዎ ምህሮ እዩ ወይ ከዓ ምርዳእ እዩ ኦኬ ብግብሪ እዩ ጽድቂ ኋላ ዘራርባ እንታይ ድመስሎም ነይሩሶም ገንሸል ሓሪዶም ደም ኣብ ቤት መቅደስ ክንጸግ ከሎ ብካህንሲ ካብ ሓጢያቶም ነፃ ዝኾኑ ይመስሎም ነይሩ ማለት እዩ ኦኬ ስነ ምግባር ናይቲ ቤት መቅደስ ስርዓት እሱ እዩ ዘጽድቀና ኢሎም እዮም ደኣምኑ ነይሮም ማለት እዩ ኣብነት ነጊረኩም ኤግዛምፕል ስድራኻ ዝወሃብ ገንዘብ ወይ ከዓ ምእላይ ሓላፍነት የትሩፍልካ ነይሮም ነቲ ቤት መቅደስ ገንዘብ ተሂብካስ በቃ ብውስ እቲ ነቡኻን ኣዲኻና ክብር ዝብል ስርዓት ከም ዝፈጸምካ ገይሮም የርእይዎ ነይሮም ኢለ ነጊረኩም ኦኬ ክርስቶስ ኢየሱስ ከዓ ከምኡ ይበለን ሕጊ ብዛዕባ ፍትሕን ፍርድን ምሕረት እግዚአብሔር ኣምላኽን እዩ ሰብሲ ብጸጋ እዩ ዝድሕን ብጸጋኻ እዩ ዝመላለስ ብሕጊ ይኮነን እቲ ሕጊ ነብረሉ ዝግብኦ ስርዓታት እዩ ማለት እዩ እምበር ናብ ጽድቂ ዘብጽሕ ኣይኮነን ኦኬ ስለዚ እቲ ኺዳን ከምዚ ይመስል እቲ ኺዳን ከምዚ ይመስል ሕጂ እቲ ናይ ሙሴ ሕጊ ተጻሒፍልና ዘሎ እንታይ እዩ እቲ ናይ ሙሴ ሕግስ ከጽድቀና ይኽእል ዲ ወይ ከዓ ንኣብነት ኤግዛምፕል ክበኩም ካብ መጽሓፍ ቅዱስ ኣጸሓፋር እዩ ኣብ ዕብራውያን ድሕሪኢኹም ንኣብነት ብዛዕባ ሕጊ ክጽሕፈልና ከሎ ብምንታይ ገይሩ ጽሕፈልና መስለኩም ብሉይ ኪዳናውን ሓድሽ ኪዳናውን እናበለይ ስለ እቲ ኣብ ዕብራውያን 9:8 ድሕሪኢኹም ስለ እቲ ቀዳማይ ኪዳን እንኳ ብዘይደም ኣይተቀደሰ ንብል ኦኬ ወይ ኣብ 19:29 ንወዲ ኣምላኽ ዝረገጸ ነቲ ተቀደሰ ቅረታ ዕብራውያን 8 ኦኬ
حدش كيدان بمبالو سنة قدامها أرجو إذا أرجن زبالين جنا نتفقات قربائيو يبلا بشمون تعسر سلسته جنتي قدامها يأرجو قبلن كله أستوعليهم هجي اتحسبوا انتي قبل سلاز دليو مثلكم اتحجي نماني زملاخد نماني زملاخد نكريستوس يسوس يزملاخد حراي እንደገና እንታይ ይኸደ ዛረብ ትሕጊ እቲ ሕጊ በክርስቶስ ኢየሱስ በማን ጽድቅ ምርካብ ይዘመላኸ ኦኬ ስለዚ እስራኤላውያን ታዮም ጽበይ ነይሮም እቲ ስርዓት ነቲ ሕጊ እናገበሩ ጽበይ ኸለውሲ እንታይ ንኽረኽብዮም ከም ድገብሩ ነይሮም ስጋ ምጽአት ክርስቶስ ኢየሱስ መጽዩስ ነቲ ብስእላዊን በአብነታው መንገዲ ዞምልኹሉን ዝገብሩውን ዝነበሩ ስርዓታት بحقي كريستوس بعلو خمون خونلهم يوم دصبي نيرهم مالتي كوم سلازبل تقولو تودلو بزعوا كريستوس اغلغلوت ناي كريستوس زملاخ سلازونه امو حج كريستوس مسمصه يدلو اوكي كريستوس مسمصه سي حج ايهوداون احزابن إلنا خنفلي يغبانا ديو دحريلنا نو حج يدلنا ني تني حاتيات مسواتي حنسا نحوارو تببوا عند قبرو زنورو السو يدلني تسرعته مالتي كريستوس يسوس بعلو مسوات سلازونه اتي تنبيتتس تفصيمي وينا نبلدلنا سلازي حج نعو يحلى في حادغو وينا نبلدلنا اوكي اتبلو كيداناو مسموسي زنبره سرعات اذا تنبيتزس تفصيمي حج بكريستوس يسوس كنغبرو ادلنا نيو سو تارغيتيو نبلو اوكي اتي اتحدش جن انتي يدبل مسلكم كزارب كله ولا قبل علدكم ببخر داكم متان حدش بلوين حدشن ناتبهله نتحجب مولو تقليلو ادلا يكونن كبل ددي زي كونسي فولفيلمنتو سلازرخب ملاتو سلادمصي حجيد ما نزن بلو زلنا اورا نغرو زيو نحناس اب سمايات اب يمان زفان غرمات تقمطه نايت غويتا دامبر سب زي تخلو مقدس دنكان حقنا غلغالي كمز زمسل ليق خهنات አሉና ይሁም እጂ ከምትናይት እንቲ እቲ ካህን አፍት ቤት መቅደስ ኮይኑ ዝገብሮ ዝነበረ ክንገብር ያለና ነው ማለት እዩ እንታይ ዳ ንሱ ባዕሉት ናይ በሐቂ እቲ ስእላው ዘይኮነስ ናይ በሐቂ ዝኾነ ጎይታ ኢየሱስ ክርስቶስ አብ ሰማይ ካህንና ኮይኑሎ ታ ቤት መቅደሱን ነጸብራቅ ናይ ሰማይ ስለዝነበረ ሊቀ ካህናት ዘበለ መባእ መስዋዕትን ከቅርብ ይሽየም እዩ እሞ ስለዚህ ነዚውን ገለ ዘቅርቦ ክህልዎ ብግዲ እዩ ባር ኣብ ምድርን ተዝኾንሲ ከም ትሕጊ ገይሮም መባእ ዘቅርቡ ስለዘለው ንሱ ከቶ ካህናት ኣይምኾነን ነይሩ እዚኣቶም ናይቲ ሰማያዊ ምስልን ጽላለቱን ዘገልግሉ ንሙሴ እቲ ድንኳን ክገብር ክደል ከሎ ብራእይ ከም ተባህለሉስ ኩሉ ከምታ ኣብ ከረን ዝራእኻያ ምስልኽ ትገብር ኣስተብህል በሎ ሕጂ ግና ንሱ ማእከላይ ኣብ እትሓይሽ ተስፋ ተሰረተ ዝበልጽ ኪዳን ውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ ተቀዳማይ ኪዳን መነቀፍን ተዘይህልዎ ነቲ ካልኣይ ስፍራ ኣይምተደልዮን ነይሩ እቲ ቀዳማይ ድኻም ተዘይህልዎ ሙሉእ እንተዝኸውን ነይሩ ግን ኣይኮነን ኦፍ ኮርስ ምድራዊ ስለዝኾነ ምስሊ ስእሊ ስለዝኾነ ማለት ስለዚ ኻ እና ንቀፎም ከም ዝብል እንሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዘኣትወለ መዓልታት ክመጽአን ይብል እግዚአብሔር ከምቲ ቢኢዶም ሒዘኻ ምድሪ ግብጽ ኸውጾም ከለኹ መዓልቲ ምስ ኣቦታቶም ዘኣትኽዎ ኪዳን ኣይኮነን ንሳቶም ብኺዳነ ኣይጸንዑን እሞ ኣነውን ሸለል በልኩም ይብል እግዚአብሔር ድሕሪ እተን መዓልታት እትየን ምስ ቤት እስራኤል ዘኣትዎ ኪዳን እዚ እዩ ንሕጋጋተይ ኣብ ሳቦም ከእትዎ አምላኽ ክኾኖም ንሳቶም ህዝብ ክኾኑኒ እዮም ይብል እግዚአብሔር ዓመፃኦም ክምሕርየሞ ንሓጢያቶም ውን ድሕርዚ ኣይክዝክሮን ካብ ንእሽቶም ክሳዓቢኦም ዝፈልጡን ስለዝኾኑ ነፍሲ ወከፎም ንወዳዓዱ ነፍሲ ወከፍ ንሓዉ ነዝግፍለጦ ኢሉ ኣይክምህሮን ይብል ሓድሽ ኪዳን ብምባሉ ነቲ ቀዳማይ ኣርጎ እቲ ዝኣረገን ዝበለየን ግና ንጥፋት ቀረባ እዩ በርግጽ ተረዲእኩም ኣሎ ተሓሳብ እንታይ እዩ ንምንታይ እዩ ሓጢያቶም ይቕረ ዝብል ንምንታይ ሓጢያቶም ይቕረ ዝብል ንምንታይ እሳቶም ክነት ኪዳን ዝጠለምዎ እግዚአብሔር አምላኽ መሊሱ ዝሕድሶ ስለምንታይ ሓድሽ ኪዳን ድብሎ ደሎ ኢልኩም ድሕሪኢኹም ፉልፊልመንት ናቱ ስለዝበጽሐ ኦኬ ስለዝተወደአ ስለድበጽሐ
ሙሉእ ስለ ዝኾነ ሕጂ እቲ ናይ ክርስቶስ ኢየሱስ ዛዕቡይ ነይሩቲ ስርዓት ናይቲ ቤት መቅደስ እቲ ክህንነት ያ ግራፍት ኦኬይ ወድ ህዝቢ ተዳቅሎ ንበሎ ሕራይሽ ኦኬይ ግራፍት ማለት ኦኬይ ተዳቅሎ ኢና ንብሎ ትግርኛ ማለት ታንክ ዩ ጎይታ ይባርካ ኦኬይ ሕጂ እቲ ሓድሽ ኪዳን ንብሎ ዘለና ስንታዩ እንድሕሪልና ነቲ ሕጊ ሙሴ ብሙሉእ ደርቢና ዲና ወይስ አጽኒዕናዮ ኢና በክርስቶስ ጌርና ስታይና ጌርናዮ እንታይና ጌርና በክርስቶስ ጌርና ነቲ ትንቢታት ቃላት በሙሉእ ኣብ ክርስቶስ ኢየሱስ ክፍጸሙ ኮሎሲ እንታይ ኮይኑ ማለት እዩ እቲ ስርዓታት ናይቲ ቤት መቅደስ ልብኻ በልዎ እቲ ተሪፉ ድብለና ዘሎ ኸዓ ነቲ 4 መጽሓፍቲ ሙሴ በሙሉእ ከም ዘይኮነ አይት ዘንጉዑ ስፔሲፊክሊ ብዛዕባቲ ኣብቲ ቤት መቅደስ ዝግበር ዘሎ ስርዓት ኦኬይ እቲ ናይ ሓጢያት መስዋዕቲ ምቅራብ ናይ ክህንነት መምራጽ መስዋዕቲ ቤት መቅደስ ምቅራብ ኣመላኺቱ ይዛረቡ ዘሎ ትሕግግን ወይ ከዓ እቲ መጽሓፍ ሙሴ ዝበሃልሲ ካብኡ ንላዕሊ ትሕስቱ ሱጥራ ኣይኮነ ግን እዚ ከምዚታት ዝኣመሰለ ነዚ እኸነጽንዑ ለና ነቲ ሕጊ ክንፈልጦ ለና ክንብል ዘለና ብደምድሙ እቲ ናይ ስርዓት ናይቲ መስዋዕቲ ደም ገንሸላ ቤት መስዋዕቲ ምምጻእ ካህናት ደም ምንጻግ ኣብቲ ቤት መቅደስ ምእታው ኣብኡ ኸድካ ነቲ ቀንዴል ሙላ ዕጣን ምቅራብ ዝኣመሰሉ ስርዓታት ብክርስቶሳዊ ምሳሌያዊ ስርዓት እንዲሁ ሕጅሱ ብክርስቶስ ደምዲሙሲ መንፈስ ቅዱስ ኣብ ዝገጽ ምድሪ መጺሲ ንሕና ምሰቦ ሓደ ኢና ከምቲ ክርስቶስ ኢየሱስ ሓደ ዝኾኑ ንሕና ከዓ ምስ ኣቦስ ብመንፈስ ሓደ ኢና መንፈስ ኣምላኽ ኣባና ኣሎ እግዚአብሔር ኣምላኽ መንፈሱ ክህበና ከሎ ካብ ውጪ ይኮነን ይብና ልብ በሉ ይኹም ሓራይ መንፈስ ቅዱስ ከኣባና ዓርግን ከሎሲ ካብ እግዚአብሔር ወጪኡ ሕጂ ኣባና ስለ ዘሎስ ኣብ እግዚአብሔር መንፈስ ኣምላኽ የለን ማለት ኣይኮነን መንፈስ ቅዱስ ኣባና ኣሎ ኣብ ኣምላኽ ከኣሎ ኦኬይ ካብ ወጪኡ ግን ሕጂ ኣባና ኣትዩ ስለዚ ንዓናን ንኣምላኽን ብመንፈስ ኣምላኽ ሓድነት ይብና ማለት እዩ ሕብረት ኣሕቢሩና ማለት እዩ ኦኬይ ኣገዳስ ኮንሰፕት እዚ እቲ ኺዳን ማለት እዩ ረዲእኩም ኣሎ ስለዚ እስጋብ እዚኣ ያእኽለና ዶ ሓቀይ ብዛዕባ ኪዳን ዝብል ሓሳብ በሪህልኩም ድዩ ዘይበርሃልኩም እንተሎ ሕቶ እንተለኩም ማይክ ሒስኩም ቅድምና ኣብቲ ካልእ ሕቶና ምኻድና ክንዛረበሉ ማለት ስለዚ ሓድሽ ኪዳን ብሉይ ኪዳን ክንብል ከለና እቲ ናይ ብሉይ ኣድልየና ንዩ ብሉይ ኪዳን ስለ ዝኾነ ሕጂ ናይ ሓድሽ ኪዳን ኢልና ንሕና ንኽተል ሓድሽ ኪዳን ኢና ባህልቲ ክኸውን ኣይግባእን እዩ እንታይ ደኣ ኣብቲ ሓድሽ ኪዳን እንብሎ ደለናስ ምምጻእ ክርስቶስ ተፈጺሙ ማለት እዩ ኦኬይ እቲ ብሉይ ኪዳናዊ ኪዳን ከዓ ዝተፈላለየ ኪዳናት ኣሎ እግዚአብሔር አምላክ በብዋን ድገብሮ እግዚአብሔር አምላክ ነህዝብና ኪዳን ይሃበዶ ሳና እግዚአብሔር አምላክ ኪዳን ይተወልና ዶ አሜን ራይት እግዚአብሔር አምላክ ይዛረበና እግዚአብሔር ክዛረበካ ሁሉ ኪዳን ዳአቱ እግዚአብሔር ክዛረበካ ሁሉ ኪዳን ያቱ ምሳኻ እግዚአብሔር ከምዝግበር ክብለካ ሁሉ ምሳኻ ሽዑ ኪዳን አቱ ኤርሚያስ ቆም ኢሉ ወጆኻ ኢልዎ ማለት ኦኬይ እግዚአብሔር አምላክ በኪዳኑ ይጠምተና ኪዳን ይሃበና ኪዳን አምላክ ክንሕሉ ልብና ያጽናዓልና ይሕይለና የበርታዓና እግዚአብሔር ጥዑም ስለዝኾነ ማለት ኦኬይ አፍት መጨረሻ ብራእይ ዮሐንስ ካ እቲ መንፈሳዊ ሙኻን ዝበሃል ተቕሊልካ ኣብዚ ገጽ ዓለም እዚ ተላቂካ ካብቲ ሒዙና ዝጠብቀናን ሓጢያት ተቕሊልና ተገላጊልና ኣብ ሰማይ ንኸደሉ እዋን ክመጽእ እዩ ማለት እዩ ሽዑ ከዓ ዝበለጸ ሓድሽ ኪዳን ክኸውን እዩ ዝበለጸ ኪዳን ከኣለዉ ኣብ ራእይ ዮሐንስ ትርእይዎ ኣብ መጨረሻ ማለት እዩ ከንጽበዮ ኣለና ማራናታ ንብሎ ኣለና ንኢየሱስ ሰሪሕና ስራሕና ወዲእና
ክንጽበ ተስፋ ገብር እግዚአብሔር ክረዳና አብዙኳ በዓል حرا عند دبلت على الله أقول قلته بعد حرا إن مرنا تقبل على الله بربع نحنا كنا حنين علينا زيابير دعنا قل حكي حرفتي راديو سلام ناجر كي بحيلة سار حدا اللخ بتاع أمان النت كويتا يباركي كمون بعد تدي مالتي أوكي على إيوب اوكي الراي امو حتى يلن ناي كيدان ነገር ኩሉ ነጽሩ ኢዮብ ሓውና በሪሃድያ او الراش اوكي اورا تغاليت حتى بزعبا سبنت ክርስቶስ ስጋን ደሙ እንዲወሲዱ አይኮነን ዝብል ስነ ሐሳብ دعوانا كريستوس من النت اوكي قد محجي بزعبا هذه تزاريبا نيرندي ازي مهروزي ابيت كريستيان اتاتاتو تاريخو بحربايتو كنت تفولت وصي صبو يمأتان كابز خمس عين زي تكم كركر كتوطو لو بحلاي يعني انتاي خوينو مسلكم بيت كريستيان الناس فحت النعبية المسكدات اتي منفساوي مصحف قدساو مهرو ابهزاب مسبصحه نهزاب كما غيركا كم تمسكرولهم ويكا قال املاخ تنغروم بطعمي اصغامي حد غزي بطعما شغاري حد غزي نحنا عدلينياتاتنا እግዚአብሔር ይባርኮም ኦርቶዶክስ ቤተክርስቲያን ካቶሊክ ቤተክርስቲያን بمصحف قدس ملميلوم سلا دعبينا مالت فرحات እግዚአብሔር دلنا ክርስቲያናው ህብረተሰብ ገሮም ስለ ዝሓዝዎ ህዝብና عدنا አቦታትና እሙናት ኮይኖምሲ ብዛዓ መንነት እግዚአብሔር አብ ወልድ መንፈስ ቅዱስ ዝብል ዓይነት ምህሮ already to concept ምሳና ስለ ዝዓበየ ሕጂ ወንጌል ክስበኸልና ከሎ በጣም ቀሊሊና አና right ካብ ኩሉ ኻና ጥዑም ድገብሮ ወንጌል ምንጋር ታይ መስለኩም ንሕና አጋጣም ኮይኑሲ ብዛዕባ ጽድቂ ዝብል ምህሮ ከምንታይ ኮይኒ ጸኒሕ መስለኩም በቲ ዓይኒ ናይ በዓል ሐዋርያ ጳውሎስ ናይቶም ሐዋርያ ዘይኮነሲ ተን ቤተክርስቲያናት ከም በዓል ኦርቶዶክስን ካቶሊክን እቲ መንገዲ ጽድቂ ለንዶም ምህሮ ትምህርትሲ ከምቶም ናይ ፈሪሳውያን አፍቲ እዋን ትዝነበሩ ኦኬ ሰብ ግብሪ ድጸድቅ ዝብል ዓይነት ነጸብራቅ ዘለዎ ትምህርቲ ኣብ ዓድና ልሙድ ኮይኑ ጸኒሑ ኦኬ ስለዚ ንዓይን ንዓኻትኩም መጽሐፍ ቅዱስ ከነንብቦን ከለና ኦኬ ብጣዕሚ ዝምቻአና ማለት እዩ ብቐጥታ ኣፍታ ናይ ሐዋርያ ጳውሎስ ምስቶም ፈሪሳውያን ዝነበረ ዲስካሽን ወቲ ፊድ ሓድገና ብዘይ ወል ሓንቲ ጸገም እቲ ሓሳብ ርዱኢ ትሽግር የብሉን እንታይ ድብል ደሎ ገላ ክትብሎ ዘድ ለካ ነገር ምክንያቱ ኦልሬዲ ዕቢና ስለ ዝኾነ እቲ ኮም ዓይነታት ተሓሳስባ እቲ በጊዜ ጳውሎስ ዝነበረ ክርክር ምስቶም ፈሪሳውያንሲ አባናውንሲ ኮሙ ስለ ጸንሐ ስለዚህ ሕጂ ወንጌል ክትነግሮ ከለኻ ንሰብ ቅዱስ ገንጽልካ ምርኣይ ጥራሕ ይዘርኢ ዘድለካ ማለት እዩ ትጽሕፍኮ ከምዚ ድብል ይድብለካ እንድሕር ኢልካ ንሰብሲ ወይ ሓደ ሰብ ኮምተ ኢሉካስ ኦርቶዶክስ ወይ ካቶሊክ ናይ ዓድና እንድሕር ጸኒሕካሲ ወልሓን ሽግር የብልካ ክትቅበሎ ማለት እዩ ኦኬ ኢማጂን ቻይናዊ ቡዲስት ይሁን ሂንዱስ ኦኬ ፈጺሙ ብዛዕባ ኮንሰፕት ናይ አብ ወልድ መንፈስ ቅዱስ ደይብሉ ሕጋ አምላኽ ደይፈልጥ ፊሎሶፊ ዝኾነ ራዳዶና ተሓሳስቡ ኦኬ መጽሐፍ ቅዱስ ሃቦ بحقي إخا تصدق بحقي تصدق نيها بإمنتي إخا تصدق إلكا ختزاربوسي نعوس فتسمو أذنو أي سمعني أي ردوني وكنت هزارب لها بحقي إخا تصدق بإمنتي إخا تصدق انت إفل اللي يلوس كم حدش نقري نعو ترديكم علو متشو أيكونن باتي مصحف رومي غلاطيا ቆሮንጦስ ጌርካ ወንጌል ክትሰብ ከሉ ንሓደ ከም ዝናህና ባክግራውንድ ደይብሉ ሰብሲ ብጣዕሚ ከቢድ ብጣዕሚ ዘይጥዕመካ ኦኬ ምክንያቱ ሓድሽ አምላኽኻ ኢንትሮዲዩስ ትገብረሉ ደለኻ
ኣብ እስራኤል ድነበረ ዝስ ብዛዕባ ዝሲ I think ሳሚ ሓውና እንተ ዝህሉ ነይሩ መነገረና ነይሩ ኣብታ ዓዲስ ስለዝነበረ ወይ ካኒ መኔም ኣብ ቻይና ደሎ መኔም ኣብ ቻይና ደሎ ሞንጎና ደሎ ምስ ቻይናውያን ድዛረቡ ከመይ ጌርካ ከም ተረድኦም ሲ ጭንቂ እዩ ክብለኩም ኢለ ከቢድ እዩ እዚ ኩሉ ግዜ ንዓና ትሩዝ ሓውና ያ የው ሓወይ ጎይታ ባርካ እዚ ኩሉ ግዜ ንዓና ዘከራክረና ዘዛርበና ዘለውን ንዓኣቶም ዓብ ጉዳይ ኣይኮነ ማለት እዩ ተረዲእኩም ብሕጊ ድዩ ብእምነት ድዩ ገለሲ ሽግር ኣይኮነ ስለዚ ክሪኤቲቭ ክትከውን ኣለካ ማለት እዩ ነዚኣቶም ነዞም ከምዚ ዓይነታት ተሓሳስባ ዘለዎም ወንጌል ክትሰብኽ ብጣዕሚ ክሪኤቲቭ ክትከውን ኣለካ ንኽትርድኦም ማለት እዩ ብጣዕሚ እግዚአብሔር መንፈስ ቅዱስ ጥበብ ክበካ ኣለዎ ብሓጢኣቶም ልቦም ክረትዖም ኣለዎ እግዚአብሔር ኣምላኽ ብመንፈስ ቅዱስ ገይሩ ንዓኣቶም ክትንክፎም ክኽእል ኣለዎ እምበር ኣረዲእካ ገለሲ ቀሊል ኣይኮን ስለዚ እግዚአብሔር ኣምላኽ ከዓ ዝፈሊጡ ነታ ሃገር ቻይናውን በፂሕዋ ኣሎ ናይ ወንጌል ሓይሊ ዝብሎ ኣነ በዚ ዝገልጾ ብዘይ ገድስ ናይ ስና ኣእምሮ ተሓሳስባ እቲ ሓይሊ ወንጌል ሲ ንምድሓን ናይ አይሁዳዊ ይኹን ግሪኻዊ ፍልሊ ብዘይብሉ ብእምነት ብምእማን ብክርስቶስ ኢየሱስ ስለዝኾነ እሞ ከዓ ምድሓን ማለት ከም ብሓድሽ ምውላድ ማለት ወረ ይኮነን ትምከሮ ነገር እዩ እሱ እቲ ሓይሊ ወንጌል ምድሓን ሲ ከም ብሓድሽ ክትውለድ እንከለኻ ሲ ከምዚ ከም ብሓድሽ ተወሊደ ኢልካ ትኸዶ ይኮነን ማለት እዩ ሱቕ ኢልካ ከም ዝቆቢዕ ቆቢዕ ልብስ ኣቢልካ ትኸዶ ነገር ኣይኮን ናይ ብሓቂ ኮር ውሽጢ ልብኻ ኣትዩ ናትካ መንነት ይቕይሮ እዩ እስኪ ብዚ ልዕሊ 10 ዓመት ኣመንቲ ዝኾንኩም ምልክት ኮርለይ ልዕሊ 10 ዓመት ኣብ ቤት ጎይታ ድጸናሕኩ ልዕሊ 10 ዓመት ኣብ ቤት ጎይታ ድጸናሕኩም ተለኹም እስኪ ምልክት ኮርለይ ከዮ ሓወይ ካልኦትከ አሃቦት ኦኬ ሚዳስ ኢንቶሬጅ ላጃ ትፈልጡ ሩሕዋተይ ዞም ዝጸናሕና ቤት ጎይታ ነነውሕ ግዜ ኣብ ዓለም ህይወትና ከመይ ከም ዝነበረ ፈጺምና ከም ድረሳዕናዮ ኣብ ዓለም ከመይ ከም ዝነበረ ስጋብ ክንደይ ግናይ ከም ዝነበረ ህይወትና ሲ ፍጹም ካብ እምሮና ከም ዝጠፈ ትፈልጡ ዶ ለቕልቕ ኢሉ ተሓጺቡ ተመንቂጡ ዝኸደ እዩ ህይወትና ብጎይታ ከመይ ከም ዘለና ክንሪአን ከለና ኩሉ ግዜ ንእግዚአብሔር ከነሕጉስ ሃንቀውታን ናፍቆትን ድላይን ስለዘለና ነፍስና እናወቀስና ካብቲ ሕማቅ እናተኣለና ሲ ንህይወትና ንእግዚአብሔር ብዘኽብረሉ መንገዲ ክነብር እንዲና ንፍትን ሕጂ ኸሙ ስለድኾነ እዚ ዘለናዮ ሕጂ ብቕዓት ደይብሉ ኮይኑ ኣብ ቅድሚ እግዚአብሔር ኣምላኽ ኮይኑ ስማዓና ዝኣክል ደይንገብር ብቕዓት ነትናይ ንእግዚአብሔር ሲ ፍጹም ዝሐጉሶ መስዋዕቲ ህይወት ዘይንነብር ኮይኑ ይድስማዓና በአንጻርቲ ናይ ቀደም ህይወትና ኮፊልና ሓስብ እንድሕር ጀሚርና ግን ፍጹም ደይመሳሰሊ ተረዲእኩም ኣሎ እቲ ኢምፕሩቭመንት ኣዝዩ ዓብይ ሓደ ገሊኦም ኣመንቲ ታይብሉ መስለኩም ርስዕዎ እንዲዮም ከመይ ከም ዝነበሩ ፍቲ ዓለም ኣነሲ ኣብ ቤት ክርስቲያን ምስ መጻኹ ጎይታ ምስ ተቐበልኩ ቸርች ምስ መጻኹ ሲ ከፊእ እብሉ ኣታታይ ማቲ ቀደም ኮሙ ይነበርኩ ንብላ ዶ ረሲዕ ዳ እንበል ከዛ ርእሰይ ረሲዕዮ ዳ እንበል እምበር እጅዳ እሞ ንባዕልኻ ከፊእ ኣለኹ ምባልካ እኮ ትሕልና ህያው ምህላዊ እምበር ከፊእ ኣለኹ ሎሚ ቀደም ሓይሺ ኢልካ ምሕሳብካ እኮ ንባዕሉ ትሕልና ጥዑይ ምህላዊ እምበር ኣብቲ ዓለም ከለኻ ዶ ከፊእ ክፉእ ነይሩ ክልክልካ ትፈልጥ ኢኻ እቲ መፅሓፍ ባዕሉ ግን ክፉእኻ ነይርካ ይድብለካ ስለዚ ንርስዖት ናይ ቀደም ህይወትና ማለት እዩ እንታይ ክብለኩም ደልየ መስለኩም ንጎይታ ክንቅበሎ ከለና ጠቕላላ ሓድሽ ለውጢ ብህይወትና መፅዩ
مس evidence نا هيوتنا لوطسي بزرقه منجدي بسلامو ديو حغوسو ديو عرفتو ديو قسانتو ديو امنتو ديو دغنا قال املاك كنا نبب كلنا حو بلنا غازيطا كنا نبب كلنا ترغم نسنلو ترا غازيطا خننا ها زدنا ناي ساينس ناي اصنعتي مرمرتي مصحف تنبيبنا بزح اوشتنا طبلا حيلو وتقصاين قال سيمبل كنوسوسي بقى فقر حزكا فقري ناي بحق حزكا بولي كيدان كتنببن كلخا اوس بزح ነገር እግዚአብሔር አምላክ ለህዝብ እስራኤል ከቆጽዖም ከሎ ትሪኦ ይኻ ኦኬይ ግን for some reason አብልብኻ ምስተ ህዝብ ኮንካ ደንጋጽ ዘይኮንካ ትኸውን አንጻር አምላክ ሲ አምላክ ኮንካ ስለምታም ከም ዝገሮም ዘድክምዎ ይኻ ትብል እቲ መጽሐፍ ሲ ምስ አምላክ ፍቅሪ የልግበልካ እጣብኻ ካብኡ ዝተወለድካ ስለዝኾንካ ስለዚ ክብድሉ ክትሪኦም ከለኻ ዋይዞም እስራኤላውያን ሲ ክንደዮም በጃኻ ልቦም ዘትሩ ክንደዮም ድሓስሙ ኢኻ ትብል እምበር እዛ አምላክ ሲ ክንደይ ጭክን ይበጃኻ ሸለለስ ኣይትብልኒ ዋይ እቲ መንፈስ አምላክ መንፈስ ሐቂ ሓራ ስለደውጻካ ካብ መንፈስ አምላክ ስለዝወልደካ እቲ ናቶም ስነ ምግባር ስጋብ ክንደይ ክፉእ ምዃኑ ትሪኦ ማለት እዩ بقلت يرايك عين እግዚአብሔር ህልወካ ስለዚ እንታይ ትገብር ናይ አምላኽ ንሙኻን ትውስን የሊዮም ሰባት ድበሰሉ ድፈለጡ ዝለቦም ዘስተውዓሉ መሲልዎም ሲ ናይ አምላኽ ኣብቲ ጽሑፍ ሪኦም ሲ ዛ አምላኽ ስኽ እንደይ ጭክንዩ ክብሉ ደልዩ ወይ ከና እስዎ ደልዩ ምክንያቱ ንባዕላቶም መንፈሳዊ ዕንቶም ተደፊንዎም ነቲ ሓቂ መንነት ናይ አምላኽ ስለደይ ጣዕሙይ بيدوم سلدي دهزسو زير أيوي عفت سنسوم عفت منفسهم سي طبل حيبلنتي نا أملاخ صدقن قدسنان نا أملاخ مننت فقري تحقنت تي نصهناناتو سي ابوشتهم كونسيوم سلدي غبره سلازي تعذبت يوم دخونو نت مصحفكم بولو ترجم سؤنلوخا ترجم سؤنلو نعنا جن مصحف حنسات حقفنا حنسات حنصنا له حنسات حتمت راسنا تاتنا حنسات مكينانا تجبرنا حنسات امبينترينا تاتنا زي سلچونا بزعبو بقى كم فصم فقور غيرنا نريو مالتي ازي بحر ازي لمدزي زعبينا يكونن راي بعلنا دمصنا يكونن بخبور دم يسوع كريستوس تخفيللو بمنفس قدوس كم توهبتي نعنا استوهبني أملاخ توهبتي فلوي توهبتي أملاخ نختفكره منفسك خفتلك لبخا خفتلك حلناها خفتلك زموسلو سناي نجريلا بقليل دركي مسلوكم سلازي هارا بأولوس مستعوّع عن كريستوس يسوع مسرائيسي مسجان دمن كيب تماخركو يدول سقلت شعك حسولو سيد لين النزل أمو فلوت انديو نصور انديو يدبل اتي تمكروت سابانا እግዚአብሔር አምላክውን አሎ ማለት اوكي what is ba way ጎይታ ባረካ grafting all right the term in english okay ተረዲኩም ደሎ እምባር ዝغلو زارو ዘለኹን ምንታይ አخረዳኩም ደለየ መስለኩም እቲ ሓይሊ ወንጌልሲ ብምርዳ ናይስና አምሮ ጥበብ ምስተውዓልን ጥራሕ سبنا منغست املاخ يمصني بمنفس املاخ تتنكيفو بحاتياتو ترتيعو ايونا بويتا دمص افتتنتاو غيزي گن اوكي قدمزي كريستنا مسفحفحسي افتي غزات ناي روما اب غزات ناي قدم روما زنبره ناي روما ناي غريك فيلوسوفي بزعبا املاخن امالختن منافستن زبل سنه حساب رؤسو زخاله باكراوند اني حومي اوكي ابغلا غلا صحفاتنا حوارا باولوسون كمغوتو من كله يكون كزاربو من كله بتناتو مارادادان بتناتو ماتحساسبان تموركيسو حق خريوم كفتن كلون رينا ابنت اباتينس اتي زي فلت املاخ لكم صحيفكم يلكم تحاسبوا زلهم سي ها منيو إيلوس
ናብ ናይ እስራኤል ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ እቲ ሰማይን ምድርን ባሕርን ኣብ ዝርከብን ዝፈጠረ ኣምላኽ ምዃኑ በትናቶም ምርዳእ ተመርኪሱሲ ነቲ ሓቀኛ ኣምላኽ ከረድኦም ፈቲኑ ማለት እዩ ኦኬ ንሳቶም ዘይፍለጥ ኣምላኽ ኢሎም ጽሓፉሉ ኦፍ ኮርስ ሳቶም ብናቶም አራያ ብናቶም አተሐሳስባ ነቲ ናይ እስራኤል ኣምላኽ ኢሎም ሓሲቦም ኣይኮኑ ሳቶም በኻላ ዘራርባ እንታይም ድብሉ ነይሮም ብዙሓት ኣማልኽቲ ኣለዎም ዝተፈላለዩ ኣማልኽቲ ዘምልኽዎም ኣለዎም ዝተፈላለዩ ፕሮፌሽን ይደሎም ግሪካውያን ብዛዕባ ኣማልኽቲ ክዛረቡ ከለው ዓቅሞምን ሓይሎምን ከክእለቶምን ዘለዎም ዝተፈላለዩ ኣማልኽቲ እዮም ደለዎም ሓደ ምንጮም እኳ ተኾነ ግን ኩሎም በብዓቅሞም በብሓይሎም በብመንነቶም እዮም ድፍለጡ ስለዚ ቶም ድግዝኡ ክትግዛእ እንድሕር ኮንካስ ነዞም ኩሎም ኣማልኽቲ ባሃቢልካ ኢኻ ክትከውን ዘለካ ክትነብር ዘለካ ኦኬ እዚ ኖሽን እዚ ግን ቅድሚ 500 ዓመት ቅድሚ ክርስቶስ ኢየሱስ መምጽኡ እዚ ምርዳእ እዚ ኣትሒዙ ብሶቅራጥስ ቻሌንጅ እና ተገበረ ይመጽኡ ስጋብ ጊዜ ክርስቶስ ኦኬ ብዛዕባ ኣማልኽቲ ኢንቨንሽን እዮም ዚኦም ባዕልና መስረትናዮም እዩ ዝብል ዓይነት ምርዳእ እዚኣቶም ናይ ብሓቂ ኣማልኽቲ ክኾኑ ኣይክእሉን እዮም ባዕልና ንፈጥሮ ዘለና ዓይነት እዩ ዝብል ዓይነት ስነ ሓሳባት ሶቅራጥስ ሰብ ክሓትት ክኽእል ነፃ ክኸውን ኣሎ ዝብል ፊሎሶፊ ስለ ዘምፀአ ሪዝን ክገብር ክኽእል ኣሎ ሱቕ ኢሉ ዝተነግረ ሰብ ስለ ዝበለካ ስለ ዝወረስካ በቡኻን በዲኻን መንግስቲ ስለ ድበለካ ምሁራት ስለ ድቦልካ ሱቕ ኢልካ ኣይተብልኒኻ ኣሚን ናልካ ኣይተቀበልኒኻ ዝብል ዓይነት ሕቶ ኢንተሌክቹዋል ሪዝኒንግ ክትገብር ኣለካ ዝብል ኣትሒዙስ ቅድሚ 5 ዓመታት ሒዙሲ 500 ዓመታት ሒዙ ቅድሚ ክርስቶስ መምጽኡስ እዚ ክርክር ተላዒሉ ነይሩ ማለት እዩ ኣብ ጊዜ ክርስቶስ ኣብ ጊዜ ሐዋርያ ጳውሎስ ናብ ግሪክ ዝኸደሉ እዋን እቶም ኣማልኽቲ መንነቶም ዳርጋ እናጠፍአ ገሊኦቶም ጥራሕ ከም ዓበይቲ ኮይኖም ተፈሊጦም እቶም ካልኦትካ ብገለገለ ባህላውያን ልምዳውያን ሰባት ከም ባህሉ ኮይኖም ዝተታሕዙ ንመናገዲ ዝተፈላለዩ ስእልን ቅርጽታት እናገበርካ ከምኡ ስርዓት መትሓዚ ንሰባት ክትገዝኦም ክትክእል መእታን ዝጥቀሙሎም ዝነበሩ እዮም ኣብዚ እዋን እዚ ሐዋርያ ጳውሎስ እዚ ስኻትኩም ዘይተፈልጠ ኣምላኽ ትብልዎ ዘለኹም ኣነ ክነግረኩም ኢሉ ብዛዕባ እግዚአብሔር ኣምላኽ ነጊርዎም ማለት እዩ ኦኬ ብኸምዚ እዩ እቲ ክርስትና ናብኦም በፂሑ ማለት እዩ ግን ልብ በሉ ኢኹም እቲ ክርስትና ናሰፍሐ ክመጽእ ከሎ ድሓር ከምዚ ሎሚ ዝብለኩም ጥቕሲ ብጥቕሲ ድዩ ምዕራፍ ኣይከኣልን እዩ ንባዕሉ ሓደ ቶራ ፕሮዲዩስ ክትገብርሲ ብዙሕ ዋጋ እዩ ዝኽፍል ቀለም በፊስቶታት ክግበር ኣለዎ ሓንቲ ቶራ ተጻሒፋ ንኽትውድእ ዓመት እዩ ድወስደላ ኦኬ እቲ ፓፒሩስ ጠቕላል ከተምጾ ክትረኽቦ ካብ ዱካን ደይኮና ኣዚስካ ካብ ግብጺ ከተጠፍጢፉ ነቂጹ ዝመጽእ ክቡርካ እዩ ኦኬ ኣዝዩ ክቡር እዩ ስለዚ እቶም ኣመንቲ ብእምነት ተቐቢሎም ነቲ መምሃራኖም ዝመሃርዎም ሕራይ ነቲ መምሃራኖም ዝመሃርዎም ተቐቢሎም ዝነብሩ እዮም ከምቲ ዝመሃርዎም ብእምነት ፍቃድ ኣምላኽ ንምግባር ንምሕጓስ ዝነብሩ እዮም ኣብዚ ዓይነት ዝሕብረተሰብ እዩ እቲ ብዛዕባ ናይ ስላሴ ትምህርትታት ቻሌንጅ ረኺቡ ድሕሪ ከባቢ 354 ኢ ማለት እዩ ኦኬ ናይ ኢየሱስ ክርስቶስ ኣምላኽነት ናይ ክርስቶስ ኢየሱስ ጉይትነት ኣብ ሕቶ ኣትዩ ኣይፈልጥን እዩ ነይሩ ስጋብ ኣርዮስ ትበሃል ሓደ ካህን ኣብ ግብጽ ዝነበረ ብዛዕባ ናይ ክርስቶስ መንነት ሲ ኣብ ሕቶ ምልክት ስጋብ ዝገበሮ ሰዓት ሕቶ ምልክት እውን ኣይኮነን ገይርዎ እንታይ ዳ ኢሉ መስለኩም ኣምላኽን ክርስቶስን ሓደ መምህር ታይሉ ምሂሮ መስለኩም
تا አቀራርቡ ብናይ ግሪክ ቋንቋ ፍቱ ዋንት ዝነበረሲ no ታይ ጽሒቡ መስለኩም okay okay ብዛዕባ ናይ አሪዮስ አገላልጻ ክርስቶስ ብዛዕባ ናይ ክርስቶስ ትምህርት ክገልጾ ከሎስ ከመይ ገይሩ ከምዘና እሶ ብምንታይ ከም ኤግዛምፕል ገይሩ ዝሃቦ ክህበኩም ስለደለኹ የታ ኤግዛምፕል አነ ስለልፈተኳ ስሙን ትፈልጡ አዘን ክልቲአን ረእይዎን ኣብ እንግሊሽ እሞ ሓደ ጊዜ ሲብል ቅድም በቴሌግራፍ ጌርካ ደብዳቤ ጽሒፍካ መልእክታት ምትሕልላፍ ኮን ከሎሲ ሓንቲ ሰበይቲ ሰይተሃፍታም ዝነበረትሲ ናብ ሩሑ ዓዲ ጌሻስ ወካቲም ክቡር ክትዕድግ ደልያስ ቴሌግራፍ ጌራሃሉን ሰብኣያ ቹዋ ካቲም ክዕድግ ደሊ ኢላቶሲ ክንደያጉ ኢልዋስ $70,000 ኢላቶ ኦኬ እጂ $70,000 ስለዝበለቶ እሱ እንታይሉ ቴሌግራፍ ገብረላ ደሊ መስለኩም ክሰደላ ደሊው ከምዚያ ገይሩ ጽሒፉ ነቶም ቴሌግራፍ ትገብሩ ሂብዎ ማለት ኖ ኮማ ፕራይስ ቱ ሃይ ትብል ኦኬ ሳቶም ግን ክሰዱላ ከለው ከምታ ገይሮም ጽሒፎም መስለኩም ከምዚያ ገይሮም ጽሒፎም አባል is real case okay ፍልልዩ ርዳእኩም ዲው I don't know ስጋፍ ክንደይ ፍልልዩ ምዃኑ እንግሊሽ ከም ትመልኩ ተቀዳመይቲ ኖ ኮማ ፕራይስ ቱ ሃይ እንድሕር ኮይና እንታይ ማለት ይመስለኩም ኖ ዋጋ ከቢሩ ማለት እዩ ኮማ ስለ ዘለዎ ኦኬ ኖ እቲ ዋጋስ ከቢሩ ማለት እዩ ተኻለይቲ ኖ ፕራይስ ቱ ሃይ እንድሕር ኮይና ግን ኮማ እንድሕር ደይ ብላው እንግሊሽ ግን እንታይ ማለት ያመስለኩም ደለኸ ዓድጊ ማለት እዩ ዋጋ ዝኸበረ ተኸበረሲ ንዓናስ ዋጋ ከቢሩና ይንብልኒና ማለት እዩ ዚያ እንድሕር ገይሮም ጽሒፎም ማለት ከምዚ ገይሮም እዮም ሳቶም ካ ቴሌግራፍ ገይሮም ላ ስለዚ ሳኻኒ በቃ ድሕር ከም ዝኾይኑ ዓድጊ ድብለን ደሎ ማለት ኢላ ዓዲጋ 70,000 ከፊላ ምስ መፀት ገዛ ይሄ ተተባህለ ዋ no price to high እንዲኸልካኒ ላቶ ኖ ኮሚ ቦልኮን I said no comma price to high የለኪልዋ ኦኬ ሞሆሚ መፀነን ስበለቶ ከሲስዎም ሲዒሩ ኦኬ ኣብ ፍርድ ቤት ወጌጋ መልእክት ተሐለልፎም ልካይሎም ነትዋጋ ሳዝኸፍለቶ ቢሉ አሪዮስ ዝገበሮ ጌጋ ወይ ካኒ ብዛዕባ ክርስቶስ መንነት ክዛረብ እንከሎሲ አምላኽ እዩ ኢሉ ኦኬ ግን ኢሉ ኦኬ ግን ኢሉ እቲ አምላኽነቱሲ ማዕረ አቦ አይኮነን ኢሉ ሕጂ አፍቲ ጸሓሕፋ ይፍለገርዎ ዝፍለገርዎ ስለዚ ካብዚ ዝተልዓለ ናይ ክርስቶስ መንነት ሕቶ ጀሚሩ ማለት እዩ ስለዚኦም ተኣኪቦም ቶም ካህናት አፍቲ እዋንቱ ዝነበሩ ሰበኻታት ናይ ዝተፈላለዩ ቤተ ክርስቲያናት ማሕበራት ተኣኪቦም እዚ ትምህርቲሲ ጋሻ ምህሮ እዩ ግቡእ ትምህርቲ አይኮነን እሞ ተኣኪብና እንታይ ትምህርትና ንጽሐፍ ዶክትሪናሲ እንታይ ድብል ንቅረጾን ዘራረበሉ ተባሂሉ ማለት እዩ ኦኬ ሕጂ መመርትዖም ሒዞም ተኣኪቦም እቲ ንጉስ ናይ ሮማ kom ተኣኪቦም ተዛራሪቦም ትሽግሮም ፍልልዮም ክፈትሑ ደልዩ ብሙሉኦም ቶም ካልኦት አመንቲ በአንጻር ጽሑፋት ናይ መጽሐፍ ቅዱስ ከምኡውን ቅድሚኦም ዝነበሩ መምሃራን መንፈሳውያን አቦታት ጻሐፍዎ ስነ ጽሑፋት በመሙርኳስ ክርስቶስ ኢየሱስ እታ ማሕበርስ ብምንታይ አትሪዮ ማዕረ አቦዲው አይኮነን ኮይኑ ማለት እዩ ኦኬ ስለዚ ና አሪዮስ ጌጋ ትምህርት ምሕርካ
أبكبابي 300 مجرشة 300 جوجل أوكي مجرشة 300 قدم 400 عامتات أمونجو مجرشة 300 سقاب كبابي 500 قلملن 80 بخنبلو بيت كريستيان بدوكترين استفلالي عينة فتناتات يمتزيوا اوكي استفلالي عينة فتناتات بحلف قابناي كريستوس يسوس مهرو كمتصن كله نمنتايو after وانتي ازو كله شجر متيوم اندحريلنا حدا اتناي كريستوس يسوس مننت تمهرتي ريخم بتوم مجمريا زنبورو ناي ايهود هو قدمي أرثوذكس كاثوليك كنيشة مفلايهم شعو عالم لخاوي حنت بيت كريستيان كاثوليكاويت بمبال راح يدفلط نيرو اوكي ابز اوانزي أرثوذكس يله كاثوليك يله كنيشة يله اوكي بلاس تا أرثوذكس تا كاثوليك بيت كريستيان شعو زنبرت مزان ايلوم روماويت بيت كريستيان تبحال فللي يالوا بمننتاو اوكي alright أمو نمنتايو خنقرأكم يحجفتي كرومن كتعمن كامتاوي نعنا أقداسي يكونن اتناتهم نايشعو كركر سلامتاي أقداسي زي كونا كنفولتو انتاي كم دوسنو اتي كريد كنردو يقبأنا يكم آمنتي اوكي جن نعنا زي ملكتنا مغنيات اتناي تشعو زنبره عابي وع تيلوم زنبره فتوانتسي مغنيات زنبرو اتصحف ديو بزعا تمرت كريستوس يسوس نصور سلداي كونه ديو ولا نيس كريستوس املاخنتو زنئس سلدرخبلو ديو ولا غلا ديو نو اتدحر بايتاناتومي اوكي تدحر بايتاناتهم تزعبيلو تزموصلو ناي كريستنا كناب كريستنا قدم ممصاسي زعبا امالختهم كزاربون كلو حدا خون سلسته خون بحال حساب يبلو مناب افتناتهم كونسبت كي اب ولد منفس قدوس حدا املاخ اب ولد منفس قدوس ابالو باكال ببينوميوم بسلطانن حدا يخونو زبل مردا افتم غريخاويان افت وانت زنبرو تو كونسبتسي كرداكا زخيل هيكونن مخنياتو توم امالختم زنبرو زوس علو كالو شوعت استفلاليو امالختلو زوس مستوم كالو تكراخر لعلن تحتن دبل دور دديب لك 5 بي ملؤ فقاد الله يزلوو لعلو كلهم بحد وجن بحد ناتو أقولت حيل دبل مننت بحر زلوا توم كالوت كأخمو ترديكم ناي صحة أمالخت ناي حرشة أمالخت ناي بحر أمالخت استفل عليهم زرخب ولا حنت خلوه ما يكلني أوكي سلازي اتي دحر بايتهم نعوم سي اتو كونسبت مصحف قدساوي ناي كريستوس يسوس انا خاب ابو وصي متي الله زبل كونسبت مستناتهم مردا خير ايكلني سلازي قدنت اسو طرح ديكونه املاح كوين خا ابا بايزوي اوكي سب كوينو املاح كونلو زخيل منقد خا كون ايكلني بتناتهم دحر بايتا نابنت بلاتونيس كندحريكم ايديولوجيهم سبن املاخن سكل تستفل علي سبن بعلو كافتم امالخت حدي اوكي سبن بعلوس كافتم امالختس حدي نمنتاي داي سب كوينو ندحريلنا كم امالختو كوينو لببوليهم اوكي كم امالختو كوينو سي زبدلو زوغدلو كقصعلو زلو مخنيات سلو زلو ويو ابزغص مدرنا بسغاد مص ترديكم الله ترديكم دي زبلكم دلو سبن  قدمي نابز غص مدر مولادو
كم عمالخت خوينو رأسو زخاله خئلتن عقمن زلو ينيرو بناتهم مردا سب زخون اللو مخنيات كقطعي تزغبرو بدل مردا ويكاني بزوجدولو نجارات مأتان تقطعو كلا جيزه كم بحدش عدل كركب كخلسي سب نابز قط مدري كم سب كويني يمت زبل فيلوزوفي ونزلوهم يوم زي مردهم زعبا سب اوكي بار كم زمردع حسكا نأملاخ سب كوينو كتبل تخيل دوي. This was one of the questions نعوم ترديكم من اللهم كم زو كوينو ندحر كوينو مرداسي أملاخ سي سب كخون خيل ديو يتحتو واي سب بمننتو ببحرياتو كفويو عباسيو براسيو وسونيو دغوميو وطعيو عقمي بلون يا تسغا مننتو سلازي ود ساب زغص مدرزون كولوسي كابز سغا زخوصي يزدلدلو وانون غيزيونا اخيلو اوكي بار نكريستوس يسوس بار حجي أملاخ الناس أملاخ الناس أسلامون بز ناي زوم غريخاويان بحلف زوم إبناويان بحالو زلهم فلسفي influence تغيرهم يوم إسلامون the same لومي خي ترفه زعبا أملاخ سب خونا يكلني يلوم زمقتلو موقته ندحريكم لكعبه اوانتي زنبر الراداينا ابن السبسي دغوصيو يطمي يشيني سلازس كميلو املاح كمزي خوني خيل يبلو مالسي اوكي توم اي بيناوان زبحالو زنبرو مرداي اوكي توما بوتات جن لبو ليكم بحلافنت نتي فلطت قال املاح زلوم جن مهرو حواريان تاي نيرو توم كاب حواريا زورسو نتي تمرت مصحف قدسك انتا مهيروم بزي قدس نحنا بحلي نحنا مردا انتاي نسقم تحسبو انتاي تبلو هم انتاي غيركم تغلصون كريستوس بزي قدس مالتي هو جوجل alright سلازي كريستوس يسوس أبزغت مدرزخ أتون كله أبزغت مدرزخ متون كله كم جنشل نحاتيات منصهي خوينو يمتيو اتناتهم مرداكم وغيركا مرداسي لو من نحسب بمو سب مبلعو مستايو مدقاسو دغموصو مشانو مدكامو مطمايو سي انتاي كفوي انتاي كفونتو صبو دي كفوي هم مخانو نسب سب دغه خوص مخالو خفودي صبوي دحدغه ديوزيتا يخون ما نغير يخون اوكي دغيمو دقس مخالو محداسيو مايسيتيو نفسو اطريو اتي كشنو زلو مشانو حماق يبلون مطمايو بليعين جوي مغبارو نفسو مهناصون محداسوني اتفتاطرانا እግዚአብሔር አምላክኩም ገይሩ ስለድፈጠረና ባዕሉ ፍጥረት አምላክ ስጋብ ዝኹንና ሰዓት ንኩሉ ኻጽቡ ገይሩ ፈጢሩ ወይልና ንአምን ሰባት እንድሕር ኮይናስ ናይ ሰብ መንነትን እንታይነትን ርኢናስ እዝስ ሕማቅዩ ንኽንብል ዘኽእለና መፍረዲ ስነት ተሐሳስባና ባዕልና ዝጽላዕ ጸሊእና እንተ ዘይኮይኑስ ብቁዕ መርትዑ ዝኸውን ኣይኮነን ማለት ኦኬ سلازي انتاي دبلكم مسلكم اتزنبر ختعشعو بزعا مننت كريستوسي لومي نعانا ترغوم يبلون نعاتهم جن بيج ديل نيرو مخنياتو كريستنا سفح سلازنبره نتي اتحساسبا افت اوان تزنبره ناي غريخاويان يمكت سلازنبره قدنت يهمو كمص مالتي بخلا ازراربا لومي كريستيانات كونون كلو امنتي نابيت كويتا مسموتوس انتايم بخون مسلكم
تي حيزومو زموصو دحر بايتا حيزوم دموصو بت تحساسبا خانستو سنه غيزيس نت منفساوس بونا رايو خدو ገለገለ ስብከታት ትምርታት ምስክርነታት ኩዋሃብን ኮሎ ክትሪኢን ኮለኹም ብኡ አንጻር ከም ሰብኩ ደለው ምህሩኹም ደለው ምስክሩኹም ደለው ከንጸባርቆልኩም ይኽእል ሪኢኹም ደለኹም ሓዲስ ሰብ ጎይታ ተቀበለ ክምስክሩን ኮሎ እትዘራርቡ ሓደ ሓደ ግዜ ጠገለደ ይብሉ በትናይ ጥንቲ በተቀድሚ ክርስቲያን ሙኻኑ ዝጥቀመሉ ዝነበረ ሓዊሲ ይዛረብሞ ቶም ድጸናሕና ተረዲኡና ኢና ንሓልፎ ሓቀይ ولا قوم يكوننا ግን حدث ስለደሎ ስለደይ ተማህረን ብለሉ ማለት እዩ እቲ ድሕር ባይቱሲ ይቕይዶ ስለዝኾነ እምበር ናይ ክርስቶስ ኢየሱስ ካብ ማርያም ሲ ደም ወሲዱ ዲዩ ኣይወሰደን ካብ ማርያም ስጋ ወሲዱ ዲዩ ኣይወሰደን ንዝብል ሕቶ ተርዲኩም እንታይ ክብሉ ስለደለይ ምዃኖም ክነግረኩም تا concept exactly the same ከምዛዝ ብለኩም ደለኹም ካብ ማርያም ደም ወሲድዩ ስጋ ወሲድዩ እንድሕሪል ናሲ ይተሐሳብ ኦኬ ድሕር ወሲድዩ ናሲ እሞ ኃጢአት ለቢሲ ማለት እዩ እርዲኩም አሎ እዚ ክብሉ ስለደ እሞ ሰብ ኮይኑ ከማና ክፉእ ኮይኑ ማለት እዩ ክብሉ ስለዝደልዩ ስለዚ እንድሕር ደም ወሲዱ ስጋ ወሲዱ ካብአ ስለዚህ ኃጢአተኛ እኸማና ክብሉሉ ስለዝደለዩ ስለ ኸውን ደይብሉ ይብሉ ኦኬ እዚ ክኸውን ስለዘይብሉ ይብሉ ታይብሉ መስገ ካብ ማርያም ደም አይወሰደን ስጋ አይወሰደን ዝብል ዓይነት ኮንክሉዥን ይበጽሑ ኦኬ ካብአ ስጋን ደምን አይወሰደን ምክንያቱ ካብዚ ዝተልዓለ ዲስካሽን ታ ቤተ ክርስቲያን እንታይ አማዕቢላ ፍጥንት መስለኩም ነዚ ንኽትብል ኢላ ኣብ ከባቢ 500 ናይ ማርያም ከማን ልብ በሉ ማርያም ኣይኮነን ዶ ክርስቶስ ኢየሱስ ማርያም ንባዕላ ከማን ክትነስ ክትውለድ እንከላስ ብዘይ ኃጢአት ያ ተጠኒሳ ተወሊዳ ይብሉ አፍጥዋንቲ ዝመጸ ምህሮ እዩ እዚ ንምንታይ ክገብሩ ኢሎም መስለኩም ንክርስቶስ ኢየሱስ ፍጹም ንጹህ ይኽብሉ ወስለደለዩ ኦኬ ምክንያቱ እቲ ድሕር ባይቶኦም ይሽግሮም እንድሕር ንክርስቶስ ሰብ እዩ አምላኽ እዩ ግን ሰብ ኮይኑ ኢልና ሰብ ይኽናሲ ኦኬ እቲ ሰማዒና ይስሕቀና እዩ በአንጻር ባህሉን ልምዱን ማለት እዩ ከቕበሎ ይኸብዶ እዩ ክርዶ ይክእልን እዩ ኸውን ዘይክእል ነገር እዩ ኢልካ ስለድግምገም ደሎይ ኣብቲ ማሕበሩን ብዙሕ ቀውስ ምጽዩ ብዙሓት መምሃራን ዝኾኑ ካህናት ዝኾኑ ብሓቂ ዶ ኢየሱስ ክርስቶስ ሰብ እዩ ኢሎም ዝተፈላለየ ፊሎሶፊ ዘልዓሉ መምሃራን ነይሮም ማለት እዩ ንኣብነት ሓንሳ ነቲ ስጉኡን ኣምላኽነቱን I think Pastor Daniel بزعازي قال تغيسل له مثلني أبي يوتيوب حدا جزء سميع نيره Pastor إساء حيل أبون كمو أبي يوتيوب كميلو بزع مهروس اللاسي تزارب كزارب كمهر كله سميعي له قال لي أتوم تايلو مثلكم ناي كريستوس يسوع جا أملاك النتون كم معرن مايني تحاول سايكلني اوكي كلياتهم كاتايلوم ناي كريستوس يسوع سغان منفسن اتسغا تقليل موتيو مننت يبلون قاليوم كاتايلوم مسلكم ناي كريستوس يسوع مننتي سجان تسقو تقلالا مننت يبلون منفس እግዚአብሔር አምላኺ አብ ውሽጡ ሓዲሩ ኢሎም ይሮም እዚያ ትምህርት እዚያ ሎም الله ማንንም ኮም ኢሎም ኑሩ ነትስጉሲ መንነት ከም ደይብሉ አብ ውሽጡ ስጉ ሓዲሩ ዘሎ አቦ ባዕሉ ይድብሉ ስለዚህ ንሱ አቦ ይድብሉ only Jesus exactly okay
ሽዑ ዝነቀለ ትምህርቲ እዩ ካብቲ ሽዑ ትሒዝካ ዝኸኣቶም ኣቦታት ኖ እዚ ስሕተት ትምህርቲ እዩ ኢሎም ወጊዞሞ ማለት እዩ ኦኬ እዚ ኩሉ እንታይ ኣምፅኦ ተልኩም መንነት ክርስቶስ ኢየሱስ ክንገልጾን ከነምህሮን እንከለናስ ፍጹም ሓጢያት ደይብሉ ጌርና ከነቅርቦ ስለ ዘለና ኢሎም ዝተሰምዖም ዝተረድኦም ዝደለዩኒዮም ማለት እዩ ሎሚ ይኹም ዓይነ ሽግር የብልና ክህልወና ውን ኣይግባእኒ ምክንያቱ ንሕና ሎሚ ምርዳእና ከምናቶም ኣይኮነን አክቹሊ ኢየሱስ ክርስቶስ ካብ ሓጢያት ዘለዎ ሰብ ዋላ እንተ ተወልደ ንጹህ ኮይኑ ክውለድ ከም ድኽእል ንፈልጥ ኢና ዓቕምን ክእለት ኣምላኽን መዚና ማለት እዩ no yes Josh no okay ኢየሱስ ክርስቶስ ካብ ማርያም ደም ወሲዱ ዲዩ ስጋ ወሲዱ ዲዩ ነዝብል ሕቶ ሓፂር መልስ እምበር ድሕሪ እዚ ኩሉ ምዝራብ ሕጂ ትመልሱ ክነግረኩም መጽሓፍ ቅዱስና ጎይታ ኢየሱስ ክርስቶስ ካብ ማርያም ክውለድ እንከሎ ደም ዲዩ ስጋ ወሲዱ ዲዩ ወሰደን ዝተዛረቦ የለን ኣብ ኣኸላ መጽሓፍ ቅዱስና ዛዕባ ኢየሱስ ክርስቶስ ኣብ ከብዲ ማርያም እንከሎ ደም ወሲዱ ዲዩ ኣይወሰደን ስጋ ወሲዱ ዲዩ ኣይወሰደን ነዝብል ሕቶ መጽሓፍ ቅዱስና ኣይተዛረበሉ ስለደይ ተዛረበሉ ንሕና ሕጂ በትናቶም ናይ ትሽዑ እዋን ዝነበረ ዘጨንቆም ዘሸግሮም ዝነበረ ፊሎሶፊ ተሞርኪስናሲ ክርስቶስ ኢየሱስ ንጹህ እዩ ንኽንብል ኢልናስ ለና ሃለውሎ ፊሎሶፊ አይና አቱኒና ፒሪየድ እዚ ዲስካሽን እዚ በእዋኑም በጊዜውም በሰዓቱን እዋናዊ ነይሩ አገዳስ ነይሩ ነታ ማህበር ስለዚህ አኻት ትምህርትቲ ከተምጽእ ጌራትሉ ሎሚ ግን ይውሰድ አይውሰድ በዘይ የገድስ ክርስቶስ ኢየሱስ ንጹህ ምዃኑ ነጊሩና የመጽሐፍ ቅዱስና ቡይና ኻንኺድ ናዓና ዝሕቶ ይኮነን አገዳስውን አይኮነን አድላይነቱን ይብሎ ሓደ ኻባና ደም ኢየሱስ ክርስቶስ ስለወሰደሲ ንጹህ እዩ ወይ ከ ደም ናይ ማርያም ስለወሰደስ ሓጢያተኛይ ክብል ዝደለየ ሰብ እንድሕራልና ኮይኑ ንሕና መርትዖም ጻልና ጥራሕና ንብሎ በህያው ቃል መርትዖ ኢና እንደሊ ኦኬ ዚያ ታመልሳ ተሐጻ ዚያ አንቶ ይምነገርኩኩም ነረ ግን እቲ ባክግራውንድ ክትፈልጡ ወይለ ትምህርት ኻበይ ከም ድመጻ መጀመሩ ክትርድእዎ መታ ምክንያቱ ገሊዩ ሰብ ኣብዝ ኸምዝ ዲስካሽን ተባህለን ተጻሕፈን ተማህረን ኢሎምሲ እንታይ ይብሎኩም ዘለው ከይፈለጡ አው አትዮምሲ ኣብ ክርክርን ክትዕን አትዮም ሰላም ደይብሎም ኮይኖም ይፈላለዩ ሪኤ unnecessarily ኦኬ ስለዚህ ነጽሩልኩም ዲያ ዛሕቶ ዚያ ወዲና ያዱ ሕጂ ኣብ ካልእ ክንከይድ አፍቲ መጽሐፍ ቅዱስና አገዳስ ኮይኑ ክነግረናን ክዛረብናን ዘይደለየ ንሕና አዋቲና ዝንትን ክንብል ደድሌና ይኩነን መዳኸም እዩ ሓደ ነገር ግን ንፈልጥ ኢየሱስ ክርስቶስ ግን ሰብን አምላኽን ፍጹም ሰብን ፍጹም አምላኽን ከም ዝኾነ ፍጹም ሰብ ከም ዝኾነ ባዕሉ ዝተዛረበ እዩ ፍጹም አምላኽ ምዃንኻ ባዕሉ ዝተዛረበ እዩ ኣብ ቃሉ ተጻሒፍልና ኣሎ exactly okay እዚ መጽሐፍ ቅዱስና ብሎ ስለዚህ ምስትናይ only Jesus ምርዳ ናይ ኣብ ወልድ መንፈስ ቅዱስ ምህላው ክህሉ ይክእልኒዩ ዝብል ስነ ሐሳብ ንሕና አይንሰምሮኒና ግድነት መጽሐፍ ቅዱስ ኣብ ወልድ መንፈስ ቅዱስ በብናቶም በብዕዮም በብሐሳቦም በብመነቶም by the way በግልጽ መጽሐፍ ቅዱስና ኮም ኢሉ ዝዛረብ ሓንቲ ጥቅስ ብዛዕባ ናይ ስላሴ
بقلت خنقركم ايه اي سلستيوم من الناس بقلت غيرو دزاربو او وانجيل يوحنس بدحري اذن كنحلف هنا مالتي اوكي اي سلستيوم من الناس بقلتي دزاربولو مالتي بزي مات انتايلو مسلكم اب وانجيل يوحنس معرف 16 ما انت قيت حنقفوا الى از نغوركم كابيت صلوت كوصوكم يوم ايرز قتلكم زبلنا املاح اغلغلوت يقربوا لكم زلو زمسللو غيزي ختمصيا نبون ناين سلا زي فلطو از خغبركم يوم غيزيوم مسبصحت انا خمس بولكم انت خذكروا غنا ازي نغركم مسخاتكم سلا زنوركو ايه خم مجمريا زي نغركم جغنا نابتز الاخن خيدالهو كابخاتكم كأحد أكونا بإخات خير إلو أحدن سلاز نغوركم جنا لبكم جوها ملاك جنا أنت قدكوا خمس حيش حق نغركم عليه أنا أنت زي قدكوس اتمت أنا نعنا بخاتكم أي متسني يومه أنت قدكوا جنا نو سدلكم يه نسوم اسمت أخا نعلم بزعب حتيات بزعات الكيب بزعب فرجخ رتعي بزعب حتيات بعيس لدي أمنو بزعبات صدقنا بوي خيل اللهم مو دغي ما يكتريوننيهم بزعبا فرخا غزا زعلم زياس لتفردو زنغركم بزح كال زربالوني غنا حجه تصروا ايتقولونيهم اتمنفس حق مسمصغنا نسون السمع زبله يوز الزارب انبر كابرسو اي زاربن يمو نسونات زمص كفلطكم ناب كل حقهم كمرحكم نسو خباي كوسدن كنغركم يمو ناي كخبرني اتي نايابو زبله كل ناتي ايو سلازي يخابا وسيدو خنغركم ايو زبلكم منفس قدوس نايغويتاس كريستوس مخاتسي منفس قدوس نابز مدرز ناي ممصا اقداسنت سلازلوو غويتاس كريستوس مخاري حيش إلو غويتاس كريستوس بزعبا غزاروسم بزعبا منفس قدوسن كي تراتري تزاريبو مالتي كي ماسح وسوس ገለገለ زي بلا مالتي زغنا كاباي وسيدو يزنغركم كايل اوكي نسو منفس قدوس روحون تاي مخان خاب ግልጽ نغير زتصنانع زدغف زرد زرتع personality غيرلو مالتي اوكي شعو انتايلو مسلكم نابابو خيدالكم قرب غزي ايتريوننيهم كان بحدش قرب غزي خطريوني إخم شعو خابتم دك مزامر تحايلو إذن أبا أبوي إخيدي مو قرب جزي أيتريوني إخم كان بحدش دما قرب جزي خطريوني إخم زبلنا نازلوس انت أيو تبهالوس لذي نزربازي أيستو علنا يوم قرب جزي زبلو زلوس انت يكون يوبلو يسوس كحاتو وخمس دالي فليتو بولهم قرب جزي أيتريوني إخم كان بحدش دما قرب جزي خطريوني إخم سلازبولكم دون حدكم تمرامروا عليهم استغاتكم كتباخين كتحزنون إخم علم جنا بحق بلا أيو استغاتكم كتبوي إخم جنا غيرت جواهم ناب حقوس كم زلوات بحق بلاكم عليه سبيت تولد كلا جزي سلاز بتحت جوه قال عمس ولدت كنا السب أب علم سل تولدت تحقوسا تعرى أي ذكرونيا بعد نستغاتكم لومي جوهي عليكم جنا غيرهم بحدش كرئيكم إيه لبهم كحقوسيو حقوسكم دما أباهم زمل إيه بتام عالتأتي حنتو كاكتحتوننيهم نبو بسميز لمنكم وزبل كله خمسة بكم بحق بلكم الله خساء حجي حنتو كابسمي لمنكم حقوسكم ملوم انتخون لمنو خترقوا دما إخوم إلو شعوخ زللي أم عراف دليل متاهر يكون يمسلكم كويتاس لك كم تمنفس قدوس مسانا زحدر استوعلو حجي معرف 14 تمليسه خنببي 14 امتى كم بينسلكم ك10 شمونته دحن ولا 10 تحمشتو على هجمري تفكرون تقونكم تزازاتي حلو انا خا نبخل مناي نسو دما نزل عالم سقاتكم زنبر كال مصنانعي كهبكم يي منفس قدوس نزل عالم مسانا زنبر مصنانعي اوكي السوس مسانا زنبر
መጽናንዕዩ ናት መንፈስ ሐቅ ዓለም ዘይትሪዮን ዘይትፈልጦን ስለዝኾነት ክትቅበሉ ኣይኮነላኒ ንስኻትኩም ግና ምስኻትኩም ይሐድር አባኻትኩም ክነብር እዩሞ ትፈልጥዎ ኢኹም ኦኬ እቲ መንፈስ ሐቂ አበይ ዝሐድር አበይ ዝነብር አባና ይነብር ኦኬ ሽዑ ኣብ ቁጽሪ 22 ካርዩ ኦኬ ኣብ ቁጽሪ 22 ምዕራፍ 14 እቲ ዘያስቆርታ አይሁዳው ድማ ጎይታ እተን ርእስኻን ዓለም ዘይኮነን ዓና ትገልጸሉ እንታይ እዩ በሎ 23 ካታይሉ መስለኩም ኢየሱስ ካ ዘፍቅረን እንተሎ ቃለይ ይሕልዩ አቦይ ድማ ያፍቅሮ ናብኡን ንመጽ አብኡ ኸአ ማሕደር ክንገብሪና ኦኬ ተዘይፍቅረን ግና ንቃለይ ይሕልዎኒ ዘፍቅሮ እንድሕር ኣሎ ኮይኑ ጎይታ ኢየሱስ ክርስቶስ ቃሉ ይሕሉ ኦኬ ቃሉ ምስሓለወ ከም ስርዓቱ ክኸይድ ፍቃዱ ኮይኑ ነትናቱ ትእዛዝ ክገብር ምሰመረ መንዩ አብኡ መጢዩስ ቤቱ ዝሃንጽ ማሕደር ዝገብር መንዩ አባና አብኡ ኦኬ ካብ ኩሉ ጂሰስ ይበልጥ ኖ መንፈስ ቅዱስ አይኮነን አብዚ አብን ወልድን መንፈስ ቅዱስ አብዚ ተጣቅሰንደሎ ኦኬ አብን ወልድን አቡን መጽ ቤት ንሐድር ኢሉ ኦኬ ኣብ ቁጽሪ 15 17 ተንቢብኩም ግን ንስኻትኩም ግና ምስኻትኩም ይሐድር አባኻትኩም ውን ክነብር እዩሞ ትፈልጥዎ ኢኹም ኢሉ ስለዚ መንፈስ ቅዱስ አባና መጽዩ አባና ስለዝሐድር ንፈልጦ ኢና ኦኬ ቃል አምላኽ ንሕሉ ሰባት እንድሕር ኮይና ኸ አቦን ወልድን ካ መጽዮም አባና ይሐድሩ ናይ ኢየሱስ ክርስቶስ ትምህርቲ አቦን ወልድን መንፈስ ቅዱስን በብናቶም በብዕዮም መንነት ዘለዎም አባና ዝሐድሩ ምዃኖም ገይሩ ይምሂሩ ብዘይማት ዘይጠራጥር ካለ እንታይ ትርጉሙ ወደልዩ ካልታይ ክብሎ ወደልዩ ካለ እንታይ ክርድኡ ወደልዩ ናቶም ጉዳይ መጽሐፍ ቅዱስ ግን ብግልጽ ናይ አቦን ናይ ወልድን ናይ መንፈስ ቅዱስን አባና ምሕዳር ምሂሩ ስለዚ እሕና አብን ወልድን መንፈስ ቅዱስን ኢልና ነአምን በአካልካ ናይ አቦን ናይ ወልድን ናይ መንፈስ ቅዱስ መንነት ክንርኢን ከለና ክጥመቅ ከሎ እቲ ወልድ ጥመቅ ነይሩ አማይ ነይሩ ካብ ሰማይካ ድምጽ ተሰሚዑ ብመንፈስ ቅዱስ ከም ርግቢት ስጋ ለቢሱ ኸ መንፈስ ቅዱስ ተገሊጹ ናይ ሰለስቲኦም መንነት ንርኢ እቲ ወልድ ክጥመቅ ከሎ አቦኻ ካብ ላዕሊ ብኡ ሰመርኩ ፍቱ ወደይ ኢሉ ክምስክረሉ መንፈስ ቅዱስ ካ ብርግቢት አምሳል ስጋ ለቢሱ ተገሊጹ መንፈስ ቅዱስ ስጋ ለቢሱ ኢና ንሪኦ ብርግቢት መሲሉ ኮም ይዝብልት መጽሐፍ ቅዱስና ማለት እዩ ስለዚ አብን ወልድን መንፈስ ቅዱስን ሓደ አምላኽ ኢልና ብስላሴ ንምእማን መጽሐፍ ቅዱስና ዝምህሮ ትምህርቲ እዩ ማለት እዩ በዚ መፍትዖ ኾነኩም መጽሐፍ ቅዱስ ጥቅስ እንተልይኹም ኢለ ነጊረኩም ማለት እዩ ኦኬ ኦራይት ሕጂ እታ ዝቐለለት ብዛዕባ ስፖርት ክንሓዝን ያለና ዶ የብልናን ያ ጆን ውን ያ 10:30 አነን አቦን ሓደ ኢና ይብል ልክዕ ከም ተኻብ ኢዳ አቦ ማንም ነተናባጊዕ ክወስድ ዝኽእል ከም ዘየለ ካብ ኢደይ ውን ማንም መንጢሉ ዝወስደን የለን ይብል ስለዚ ብዙሕ ዘሎ ብዛዕባ ምህሮ ስላሴ ኣብ መጽሐፍ ቅዱስና እንድሕር ብትሕትና ርኢናያ ብፍቅሪ ርኢናያ ማለት እዩ ኦኬ ብዛዕባ ስፖርት بسمعت بأمهي مليسا زملسكو عمل مسيلو ننيرو زامهرو زيا زا حتو زيا زا أكلاي تزهربكون مالتيو بزعبا سبورت محزانتي كم كريستيان كون كاسي فكاديو أي فكادن نزبل زلو سنة حساب اتو سبورت عمد زلوو دم فساس دلوو مكتال دلوو رخصت دلوو حاتيات دلوو نعملاخ زي خبر نقر زلوو تخوينو after sport تي
آتينا بسمعيت آتينا نتي زعمز دلو نت زعمز دلو እናበልና ጎን ወሲድና ክንዛረብ ጽቡቅ አይኮነን እዚ ፍቃድ አምላኽ አይኮነን ሓደ ካፍቲ ክርስትና እናሰፈሐ ምስከደ ናይ ሮማ ግዛት ዝለወጦ ሞራል ኮንዳክት እዚ ናብነት ግላዲኤተር ድባሃሉ ትፈልጥዎም ኢኹም ምሰንበሳን እንደገና ነንሕድሕዶምን ሰብና ረአዮም ዝቀታተሉ እንደብሉን እዚ ንባዕሉ ስፖርት ይነሩ اوكي حزب ግብጽ እዚ ሮማውያንን ግሪካውያንን አዚዮም ዝፈትዎ ሰብ ስጋብ ዝሞት ምስ አራዊት ትቃለስ ማለት ኦኬ አመንቲ እዚ ጉቦ አይኮነን ኢሎም ዝሐረምዎ ይነሩ ስለምታይ ህይወት መቅታል ደም መፍሳስ ስለዘለዎ ማለት አብኮም አይነት ንሕና ክንሳተፍ ጽቡቅ አይኮነን حራይ ኩዕሶ እግሪ ኮውን ኮሎግን ስፖርት ንነፍሲ ንጥዕና ጽቡቅ ኮሙ ከዓ ካብ ናይ ስፖርት ምህሮ እንመሃሮ ብዙሕ ነገር አሎ ህይወትና ማለት እዩ አበርቲዕካ ምስራሕ በሃንቆታ ምስራሕ ደሊጀንት ኮንካ ምንቅስቃስ ሕልምን ራእይን ሃሊካ ክትስዕሪልካ ሃንቆው ምባል እንደገና ኡሙን ኮንካ አፍቲ ዝግበር ምጽንን ናይ ስፖርት ምንቅስቃስ ምርካብ ሕዮን ዲንዖም ነቶም ተጻዋቲ ከምኡ ንፉዓት ኮይኖም አው ድሰርሑ ዝደኽሙ ስለድኾኑ ከማንም ተራ ግን ጽቡቅ አብነታው ጌርና ክንወስዶ ንኽእል ኢና ነት ስፖርት ዕሶት ኮይኑ ማለት እዩ ሓንቲ ጋንታ እንተ ሲዒራ ክንሓዝን ክንሕጎስን ወይ እንተ ተሳዒራ ክንሓዝንን ክንሕጎስን ሲ ጉቡእ ድዩ እወ ጉቡእ እዩ ምክንያቱ ቶም ድሳዓሩ ዘለው ዝጉህዩ ስለዝኾኑ ግን ታ ዓይነት ሓዘን ይፍለ እዩ የለባም ሆይ ናብነት ሰብ ቤተሰብካ ሓውኻ ተወጽዒካ ዛዝናን ኮሙ ከዓ ኩዕሶ ተሳዒሮ ሚልካ ተሓዝኖ ተሓዛዝናንስ በበይኒ እዩ ሓደ ዓይነት ሓዘን አይኮነን ተመሳሳለውን አይኮነን ኩዕሶ ሓንቲ ጋንታ ተሳዒራ ኢልካ ተሓዝን እንድሕር ነቶም ተጻወቶት በቀረባ ዛንቶኦም ታሪኾም ትፈልጥ ኮይንካ ጻዕሮም ድኻሞም ስካብ ክንደይ ምዃኑ ድርዳእካ ተኾይኑ አፍቲ ዝጎይዎ ጽዕርዎ ዘሎ ኸይ ከምዘይ ሰልጦም ኮይኑ ክትርኢ እንከለኻሲ ከም ሰብ መጠን ነቲ ጓሂኦም ክርዳእካ ኽእል እዩ ስለዚ ተሓዘንካ አበሳ ይብሉም ታ መልስናተይ ሕጂ ነፂራ ድያ እቲ ኸምኡ ዓይነት ሓዘንሲ ምስቲ ንኣብነት ሕጂ ህዝብና ብዙሕ ሽገር ኣሎ ኣብ ሲናይ ድዩ ኣብ ጣልያን ድዩ ኣብ ሊብያ ድዩ ኣብ ሰሃራ ድዩ ኣብ ሱዳን ድዩ ኢትዮጵያ ድዩ ኤርትራ ድዩ ብዙሕ ሽግር ኣሎ እዚ ብዛዕባ እዚ ሓሲብካ ትሓዝን እንከለኻን ብዛዕባ ሓንቲ ጋንታ ሲዒራን ተሳዒራ ኢልካ ትሓዝን ሲ ሰማይን ምድርን ተራኺቦ ተራኺቦ ወላ ሓንቲ የብሉን ማለት ሰብ ክሓዝን እንከሎስ ብምንታይን ብኸመይን ከም ዝሓዝን ይፈልጥ እዩ معقن اللو مالتي اوكي نزيت فولطو سمع كالو نزيت فلت تاريخو نزيت فولطو ابينيرو زيت بلو زخونه يكون ነገር እንድሕር ኮይኑ بعبيكم بنشتي اتدس معك حزنن تفولطو بقربا مخا بزح تمكرو زلك ናይ ሓባር ሓደ ነገር ክኸውን ከሎ ድስማዓካንሲ በበይኒ تواهسي ببيني ببهرنا خمسة مالتي اوكي نت زيت فولطو زبطحو جن كافتن بقربا زبطح تفولطو سب زبطحو خصتاي صعبو خون خلي فللي نابنت اب جابان دلو سبات ኣብ ጃፓን ደለው ሰባት በጽሖም ሲ ሱናሚ አቲዎም ማይ መጽዩስ ግፍፍ አቢል ወሲድዎም በቴሌቪዥን ክርን ከለና በጣም ንጉሂ እግዚአብሔር ክሮዶም ከአና ሐስብ ንጽሊ ኦኬ ሩሑቅ የም ደለው ሳቶም ምሳና ዘለው ህዋት
حما سقا موت زبصح زي كونه جن حما كرخبهم كله شجر كرخبهم كله خنرن كلنا دسمعنا جن اكشن تريجر تقبري رديكم علو زبق سكاي تحزن ايتو ما بقربا زلوس يبق سكاي مالتي اتي نا بقربا زلو حزن سفوليو بعكن كتريو خلخا جن نايتهم رحوق دلو بعد جابان دلو بصحوهم زلو يخفئني يخبدن بسميعتك جن حدا يكون ترديكم ندو كمون اب سميعتاو زخونه ነገር كون كلوس ود سب ببحريو كومي فانكشن ناي فقري باموي اكزامبل يبكم نيره رايت ن حدا سبسي سبيتو زلاتو حدار دلاتو ان سبيتي فقر يخبل خل وي سبيتس سباي انا فقر يتبل نامنت خايف قروم يتبل حدا غنا يكون انت عينتا فقرا ጎይታስ ክርስቶስ ባዕሉ بفولي عيني غير زوف كروم حواريا نيرو مودو ابزغص مدر كله نيرو مودو ها يا من بحالتهم كافتهم كلهم سي بقرب ازفوتهم زوف كروم زبحال exactly right بحلف كوا يوحنس right يوحنس حلفكوا يوحنس ازيو يفكرهم دنبره مصحف قدس زارب اوكي قالوت ك ازيو يفكرهم نيرو تباهيلو استمسكرلو مالو ديم مصحف قدس نو ጎይታስ ክርስቶስ ሲ ازيو يفكرهم نيرو دال ازار فاميلي حقي نتعور عين زغفتسي نزس كموتات كتسو يخل دو يخون نير ازي زفكرهم نير نزوم غزازيهم جلس غبرلهم دخون رايت يا ባህሪያዊው ማለት ባህሪያዊው ማለት ኦኬ نقال خافت خاله احلف حلفا غيركا ክትፈቱ ከተقربሲ نبوري ربقا ندقا حدا غيرادو تفوتهم نيرا نمن يتفوتو نيرا زياده نمن تفوتو نيرا زياده يعقوب رايت يعقوب نانستو نخلتي ان حدا عينت غيرو دو فتو نيرو no right ان راهل زياده فتو نيرو رايت اوكي سلاز ባህሪያዊ ማለት እዩ ስለዚህ ካፍቶም ንፍቶ ይግበረና አስከሉ ካፍቶም ንፍቶ ይግበረና ሄደ ድሕርና እንድሕሪት ከይደፉን يوب حوي كافتم نفتو غبرنا اب عين سب مغوس دلنا سب نون قال يوم سبختي ممهرا انت يبلو مسلكم نايسب ነገር አይገድስ ካይብሉ ነው ናይሰብ ነገር አይገድስ ካብቅር ማምላ ጥራት ወንበር ናይሰብ ነገር አይገድስ ካብሉ ዋ ኤሳው አይስማዕ ኤሳው ተሰማዕ ዚያ ምበለኒ ሬድ ብላኒ አደይ ጸለያትን አይንዲያ መራኒ ያቆብ حوي حليفالو مبالني ريو ها لياي تسمع لياي تسمع anyway هو حقهم قالو نسب አይኮናን ቀዳምነት ክንውደልና ተቀዳምነት ንእግዚአብሔር አምላኽና ክንወዘለና አብ ቅድመ ሰብ ግን እግዚአብሔር ሞጎስ ክበና ክንጽልግባና አብ ቅድመ ሰብ ሞጎስ ዘለና ሰባት ክንከውን አለና ኦኬ ጸጋ ዘለና አፍ ደገ ዝኸፍቱልና ሰባት ክንከውን ተፈተውቶ ክንከውን ካብ ድራጎሙ ድጻረፉ ደሳድዱ ጾግርሃን نعخ سخان دلخان بوتان كريو ديدليو يوبلو دبلو ازو طعم كون ايكلني
كم طعم كون أيكلني ساول كونو خاسبات صبوا أيكونن ساول كونو خاسبات صبوا أيكونن እግዚአብሔር አምላክ ከቢኡካ ከተገልግል ጸዊዕካ ሲ تعاف ርስ مسكرنت ናይ ክስቱ ሓፍትና ስምዕዎ ናይ ሓረ ሓፍትና ናይ አቦአ ከመገይሮም ዳዕበያ ዛዕባ ፍቅሪ ዛዕባ መጎስ ደስ ብለካ በጣም ውርዙይ ደስ ብል مسكرነት ብቁም ነገር እግዚአብሔር ከመይ ሰናይ كم عينت بيسب هابنا كم عينت بيسب جبرنا كم أخانو كن إحنا እግዚአብሔር አምላክ ርዳና ማለት እዩ ኦኬ alright እዚህ كم مخنا نقاليو سب بزيادة قريبنا نفوتو نقاليو ግን ደይን ፎቱ مخنا ባህሪያው እንኳን ተሆነ ኮሙንን በር ማለት ግን አይኮነን ኦኬ ኮሙነ ቃይሕ ማለት ግን አይኮነን سب ባህሪዩ ኸሙ የድብለኩም ደለኹ ከም አመንት ግን ንኹሉ በሓደ ዓይነ ክንሪኦ ተጸውዕና ኢና ከምዚሉ ድምጽ ህይወት ሚሮኻ አኺቱሉ ኦኬ ኦኬ እቲ ባህርና ሲ ፈሊጥና ባህርና ዝደፍአና ሰባት ደይኮናስ ንባህርና ንቆጻጸር ንመልኽ ሰብ ክንከውን ገዛር እስኻ ምክታእ ዝበሃል ነገር ከም ዘሎ ይንረስዕና ገሊኡ ሰብ ግን እንታይ መስለኩም ነቲ ባህሪኡ ከም መምርሒ ህይወቱ ገይሩ ወስተሎ አነ ኸሙ እንደ ይብለካ ኦኬ አነ ባህሪኮም ስለ ዝኾነ ይቀርኒ ይብለካ ኦምሞ ንዓኻው ናብ ጓን ጸካ እንዲዩ ሸግረካ ሕጋ አምላኽ ንኽትሕዝ ባህሪኻ ዝግድደካ ትኾይኑ ሕጋ አምላኽ ጻድቅ ኮይኑ ርከብ እምበር ባህሪኻ ጻድቅ ኮይኑ ይርከብኒ ስለዚህ ንባህሪኻ ኣብ ትሕቲ ስርዓትን ሕግን ስርዓት አምላኽ ከተግዝእ በሐላፍነት ከም አማነ ተጸዊዕካ ባህሪኻ ኹም ስለ ዝኾነ ከም አድግበርኻ ፊን አይትብልኒኻ ማለት እዩ ኦኬ ከም ዝበሃል ነገር የለን ገሊኡ ሰብካ እንታይ ትርእየሉ መስለኩም ገሊኡ ሰብካ እንታይ ትርእየሉ መስለኩም ናይ በሐቂ ንገዛ ርእሱን እግዚአብሔር ዘግዘአ ብሙሉ ኃይሉ ጉልበቱ ንግዚአብሔር ዝተገዛ ስለ ዝኾነ ንኹሉ ገዛ ርእሱ ስምዒቱ ተቆጻጺሩስ ንኹሉ በሓደ ዓይነት ብግርህና ስለ ድርኢ ነፍሱ ይጎድእ ኦኬ ተሓደ እዘዝን ባህላዩ እዚ ኻኒ ሚዛን ዘጥፈይ ተኻላይካ ሚዛን ዘጥፈይ ንስኻ ኸሙ ስለ ድኾንካ ካልኦት ኮሚዮም ማለት ግን አይኮነን ኦኬ ንስኻ ኸሙ ስለ ድኾንካ ነፍስኻ ክትገዝእ ስለ ዝኽኣልካ ንኹሉ በሓደ ዓይኒ ክትሪኦ ስለ ድኽኣልካ ንኹሉ ከተፍክሮ ስለ ድኽኣልካ ንኹሉ ኣብ ደጊኻ ስለ ክትከፍት ድኽኣልካ ካልእ ኩሉ በዚ ጸጋ ዝተዓደለ ማለት አይኮነን ገና ዝዓብሎ ገና ደይርድኦሎ ገና ደይበሰለሎ ገና ግዜ ዘድልየሎ ገና ዝጓነጻሎ ገና ዘይተጠምቀውን ኣሎ ዘይቀወሮ ነቲ ስጉ ከከድልዮ ከሎ ጥራሕ ኣብ ስጉ ዳኣቱ ዓይነት ሰብ እውን ኣሎ ስለዚ ሚዛን ክህልወካ ኣለዎ ማለት እዩ ጽባሕ ንግሆ ብሰንክናህካ ከምኡ ብምስትውዓልን ብሚዛንን ዘይምምላስካ ቶም ዓመጽቲ ወይ ከዓ ነቶም ቀራናት ክጎድኡኻ ከለውሲ ንኣመንቲ ንኹሎም እዚኣቶም ሕሱማት እዮም ኢልካስ ንማሕበር ኣምላኽ ከይትፍንፍን ኦኬ ባዕልኻ ኣብ ፈተና ከይትወድቕ ሐዋርያ ጳውሎስ ከምኡ ኢሉ እዩ ንባዕልኻ ፈተና ከይትወድቕ ገዛ ርእስኻ ክትሕሉ ይግባእካ እዩ ስለዚ ሚዛን ደለና ሰባት ክንከውን ኣለና ፍጹም ንኹሉ ብሓደ ዓይነት ክንሪኦ ይግባአና ከምኡ ድኾንና ሰባት እቲ ክእለት እቲ ነፍስኻ ምግታእ ዝበሃል ዘጥረና ሰባት እግዚአብሔር ይባርከና አምላኽ ባርኽ ስለቲ ኣውፍቲ ደረጃት ምብጻሕና ከምኡ ኮይና ማለት ግን ዓያሽ ይኮናን ጎይታ ኢየሱስ ክርስቶስ የዋሃት ከም ረጋቢት ጎርሓት ከም ኣትማን ኩኑ ኢሉ ኦኬ ተመንሲ ኣብ ሰብ ዝጓዓዘሉ ጽርግያ ተዘርጊሑ ሱቕ ኢሉ ኣይጸንሕን እዩ ሓቀይዶ ኦኬ
كيرقص إلو تحابي يقلي الرئيس الذي حنات مستوعل كهلونا له زي social competence يبال بنايلهم قانقو حزرب كله مالتي socially competent ندحر زي كونكا what we do if no one loves us the son of man نمنتايم زي فكرنا إلنا إنه نحط الدلنا نفولتهم كلمتان أبانا غيلو تشكر زي فكر تبعي حزنا غينولو بقدام الناس مالتي بدحريو خا توم سباسي بقنعنا نتنحنا نفكرو من كنفكرو ميلنا نقبرو سي دو زي دزربد كويتاس كريستوس عنقهم سي اب اجري مفلس ايتدربيو رقيصهم كيسحقهم يلو قاليو سبكو نتسنايكا اتناتكا صبو انت هابكايو رقيصو نعاخا يدبدلكا تي خبلعو زلو كتبلعو زلكا صبو انجرا نخيبلع بقع زي غيرو غزار اسو زي قرب سبو زحي ابزي هيوت زي كاكن دسناي زغبر كاسي غزار اسوس نت سناي كاس بقع غيرو ايا قربان كومون خيكون كا مسمن كم دلخا خا مستو علي دل ميزان نحلو سلازي اتا كنحزن غبانا دو تبلسي ترادادينا دينا سب دكوانو تخسره تمرتو تترفه حسابو تزي سلطو سراحته ديرخبه حدا غيزي مستوم زحزنو حزنت خنكون صبوق يو እግዚአብሔር ኳላهم وبعلامهم انتغبرو افت غيزي حزنهم ግን كنحزن ግድነት እዩ ኦኬ حدا غيزي حدا ነገር አይሰልጠካን ሞ ሽዑስ ካትጉሂ ካሎት አመንት መጽም ደحنا ጁኻ እግዚአብሔር زحايش ነገር ሒዙልካ ስለዘሎ እዩ ይብሉኻ ጽቡቕ ሕራይ ግርማ afta አዋንቲያ ግን afta ሒዝላይ ዘሎ ስጋብ ዘይበጽሕኩ ሰዓትሲ كحزن ግድነት እዩ اوكي after اوانتيا سب كردا علي كحزن مسايد دلمبر كورز يلا يكونن اوكي كصانان عن خالق غدايو اوكي ويك نسمعيتك اغنور غبرخ بلنخ خالق غدايو اوكي نا ايوب شجر نسي نيرو ستوم سبع سوق وسيلو ساقلو ساتوم كا كندت غواهيون حزنون ريوم دصليلو ددنغو صلوسي انتام غيروم ناب قدم እግዚአብሔር ዝበደል ካዳ ነገር አለ ካምበር ከምዚስ እግዚአብሔር አይገብርኒውን ጻድቅ ሰብ ኢሎም ስብልዓሉ ኮይኖም ክኸስዎ ፈቲ ነው ማለት እዩ እዝንታይ መስለኩም ክትማ ጻድቅ ትደሊ አክንዲ ክትርዳእ ትፍትንሲ حق ሒዘለሁ ኢልካስ በተሐቅ ጌርካስ ነትሰብ ትጎንጾ ትወግኦ ተሕዝኖ ትብድሎ اوكي زي صبق ايكونن بحلفقاني بحدا مستسرح بحدا مستنبر سواء سويتم كوينكا قلعان تلكا مس قلعون تكونكا كمتي باموي باستر منجس اوديو خفتلكم نير سمعون يركم قلع خبك كله تحريمو دي تبيلوسي كسمعوا ويدلي غبره ملسي ازدلي دبلود نبره تردوا له عجخا اختبلو انبر موزراز الكاسي حلنو اتستسمع سمعي سمعوا خمزي قبو كير كان دحر تزاريف كايو نتناتو بحرياوي مننت عفت ساعتون قبوون كخونز قبوس كخون كمزي قبو غير كاتردو الله مالتي سلازي خابتردو كونفيوز تغبرو سلازي حزبنا ريخم بزح غيزي حدا غيزي عابش غرد رخمنا انتاي مخون تفلطو زحزننا نحلوسي كم حزنات كنا هنرأي ندلن شجرنا خنسناس شجرات كنا هنرأي ندلن تتأجمنا خنسناس شجمات كنا هنرأي ندلن كنحسو ندلي كم زي كنا كنشوفنا ندلي بتصبق أمثيلنا مالتي سلامتاي شجر كرخبك كقولش شجر رغيب الله خيل كام الزراب كم حمق غير ناس تردأنا مالتي كم مسلا زعبنا مالتي افتي معبول علم حدا غيزي
ናይ ኣሜሪካ ካልቸር ኣብ ስራሕ እንታይ ይመስለኩም ማናጀር እንድሕር ኮይንካ ወይ ከዓ ማሕዳር እንድሕር ኮይንካ ሓላፍነት ተለካ ነቶም ኣብ ልዕሊኻ ዘለዉ ክትዛረቦም ብዛዕባ ስራሕካ ትኮይኑ እቲ ባህል እንታይ እዩ achievement ኢኻ ትዛረብ ኦኬ እዚ ገይረ እዚ ሰሪሐ እዚ ከም ስሊጥ እዚ ከም ዝቀይረ እዚ ከም ዝገይረ እዚ ወሲኸ እዚ ከም ዝገይረ ኢኻ ትብል ኣስተውልኩም ኣለኹም እዚ ትባህሎም ኮርፖሬት ካልቸር ከም ጌርካስ ነቶም ሓለፍትኻሲ ኢምፕረስ ኢኻ ትገብሮም ትፍትን ተሐጉሶም ኢኻ ትፍትን ሓደ ግዜ ብዛዕባ ከምዛ ዓይነት ናይ ኮርፖሬት ካልቸር እናወዳደረ ሓደ መምህር ክምር ከሎ እንታይ ኢሉ መስለኩም ሓደ ግዜስ ናይ ጃፓን ናይ ቶዮታ ካምፓኒሲ ናብ ኣሜሪካ ዕዳጋ ክሰፍሓሎም ኢሎም መኻይኖም ኣብ ኣሜሪካ ክሽየጣ ምስ ጀመራ ካብ ጃፓንሲ ተወኪሉ መፅዩ ሕጂ ነቲ ብሓላፍነት ነተን መኻይን ኣብዚ ንኽሽየጣ ዲስትሪቢዩት ትገብር ሰብ ኣብ ስብሰባ ኣኪቡስ ተኣኪቦምሲ ከመይ ኸይድ ኣሎ ስራሕ ኢሎም ክነግርዎ ከለዉ ልክዕ ከምቲ ባህሊ ናይ ዝዓዲ ገይሮምስ እንታይ ኢልዎ መስለኩም ክንዲዚ ሸጥና ክንዲዚ ቢልና ክንዲዚ ገይርና ፎርካስት ክንዲዚ ዘለና ከምዚ ሰሊጥና ከምዚ ኢሉሲ ፀፅቦ ጥራሕ ነጊርዎም ሕጂ እቲ ጃፓናዊ ገሪምዎ ስማዕ ኢልዎ ዊኖው ንፉዕ ሰራሕተኛ ምዃንካ ዊኖው ነዚ ስራሕ ብቑዕ ምዃንካ ስለዚ ኢና ሃየር ገይርናካ ስለዚ ኢና ነዚ ስልጣን ዚ ሓላፍነት ዚ ሂብናካ ንሕና ንዓና ክትረት ዓና ወይ ከዓ ንፉዕ ምዃንካ ከተርእየና ኢልና ይኩነን ኣብዚ መፂና ንሕና ደሊና ደለና ሽግርካ ክትነግረና ፀገምካ ክትነግረና እሞ ሓቢርና ምሳኻ ክንሰርሕ ከመይ ጌርና ነማዕብለን ተን መኻይና ከመይ ጌርና መሸጣና ንውስኽ ክንፈልጥሲ ቶም ዓማዊል መፅዮምሲ እንታይ ሽግር ኣለካ ኢኻ ክትነግረና እንደልደለና this is what we are here ኢሎሞ ማለት እዩ ኦኬ ሕጂ ሱ ታይሉ ተሓላፊ ኣብቲ ፅሑፎ መፅሓፍሲ እቲ ዓብይ ሽፍት ድገበሮ ብናተይ ኣረዳድኣ ኣብ ናይ ኮርፖሬት ወይ ከዓ እቲ ኢንዱስትሪ ክዓቢ እንድሕር ኮይኑሲ ብዛዕባ እቲ ዝሰርሕ ዘሎ ፅቡቕ ዝካየድ ዘሎ ምዝራብሲ እንታይ ይጥቕሙ ደኣ ወላ ሓንቲ እሱ ግቡእ እዩ እቲ ቻሌንጅ ዝገብር እቲ ፀገም ዘሎ ብዛዕባኡ ኢና ብቕንዕና ክንዛረብ ዘለና ስለዚ እንታይ ገይሮም እቲ ሽግሮምን ፀገሞምን ናይቶም መኻይን ድዩ ናይቶም ሰባት ድዩ ናይ ሰራሕተኛታት ድላይ ድዩ ኩሉ ስለ ደምፁ እናመሓይሹሲ ተን ናይ ጃፓን መኻይንስ ኣብ ኣሜሪካስ ልዕልተን ናይ ኣሜሪካ ድሽየጣ ኮይነን ማለት እዩ እቲ ካልቸር ይቕየር ስለ ዝኾነ ብተመሳሳሊ ሓደ ሆስፒታል ከምኡ ዓይነት ሽግር ዘለዎም ይወቃቐሱ ኮይኖም ሰራሕተኛታት ሓደ ነቲ ሓደ ኣነ ይኮንኩን እቲ ሓደ ስለምንታይ ከም ድበደለ ሓደ ሰብ ምስተፈልጠሲ መቕፃዕቲ ስለ ዘሎ ወይ ኣብ ስራሕ ስጎግ ወይ ዲስፕሊን ግበር ወይ ራይድ ኣፕ ግበር ወይ ከዓ ገለ ከምዚታት ዓይነት ስለ ደሎ ኩሉ እቶም ሰራሕተኛታትሲ ነብሰይ ኣውፅኒ ጥራሕ ኮይኖም ብስምዒቶም ሕጂ እቲ ሆስፒታል ዲቶሬት እናኸፍአስ እናተባላሸው ኮይኑ ፋይናሊ እቲ ሆስፒታል ንፕራይቬት ሸይጦምሲ ብኻልእ ኣመሓዳሪ ከካይድዎ ምስ ጀመረ እንታይ ኢሉ መስለኩም ተቐዳማይ ሮል ዝገበሮ ኣብዚ ስራሕ እዚ ዝኾነ ይኹን ዓይነት በደል እንተ ጌርኩም ኮንኩምሲ ሪፖርት ክትገብሩ ኢና ንደሊ ንዓኹም ነቶም ሪፖርት ዝገበርኩም ከዓ ናትኩም ይኹን ናይ ካልእ ወላ ሓንቲ ይኹን ሰዓቤና ይንበኩም ኢና ጥራሕ ትሽግር ምስተረኽበ ኣፍሉጡ ናይ ተሓዝዎ ወይ ከዓ ካልእ ሰብዩ ገለ ኣይትበሉ ኢሎም ስታ ናይ ብሌም ትብል መንፈስ ኣልጊሶምሎም ኩሎም ሽግር ክርከብ ከሎ መድሃኒት ክሓፅር ከሎ ቶም ሕሙማት ኮምፕሌን ክገብሩ ከለዉ ወይ ገለ ክኸውን ከሎ ይነግሮሞ ይፅሕፉ ሽዑ ነቲ ሽግር ከመይ ጌርካ ክፍታሕ ከም ዘለዎ ከዓ ዲዛይን ገብሩ ፕላን ይቐርፁ ኦኬ ሽዑ እቲ ዘድሊ ሪሶርስ ንዕኡ ፋይናንሻል ድዩ ዋላ ብፍልጠት ድዩ ገይሮም ነቲ ሽግር እናፈትሕዎ
اتي هوسبيتال كافتو وديقو خسيرو زنبره حافلو ابلع لبصيو نمتاي زنغركم دلو مسلكم اب اورغانايزيشن اب كم محبر مسب كوين كاختنبرن كلها جيجا مغبارسي بحرياوي عنن يوبن كنسرح لنا ندحر بحنسا كوفيلنا نتي كنسرحو اندليو سرح زمچ طباين بحرن لمدن مننتن حزنا خنمص ايكالني مستسرحينا قلنا عبي ريهم نسوم مس باكراوندو مسلمدو مسناتو تحساسبا كايدا يزمص انون كوميدي مص مسترخبنا انا خمزه حيش يقبل سقانو نو خمزه حيش مبر يقبل حجي اندحر زيت حيتنا دحان حرايسكي بزنا كان فتنمو نريو نابلنا كوم غيرنا ندين سرحت خوينا انتي خون انا نسون كنغراچوينا مالتي سرح مسرح كالنيو مالتي جن حرايتنا حكا يخون اندحريله موسو خيدو صقم دحر فطيرولنا اموز صقم زخمه غيرنا انا خنفتحو زلنا اسكبل زناتي كان فتن تاي ناتباهلنا تسرحنا جن مستسرح دحر استوسنا اوان اتخابانا زطلبو عينت طباين بحرن مننتن اكاونان يقرصنا نتناهنا مننسي اتسرح يقرصنا كم او خوينا عفت سرحت زي ترخيبنا تسرح كسلت ايكلني رديكم قنيعكا اتي زمت شجرن كونتاتن ستزارب تخيل كتكون علكا سمعيتاو سب سلازكون كامالتي اوكي مسناكا باكراوند ناتكا مننتن سلازلكا كم امنتو خوينا خنبرن كلنا ام محبركا اقداسي زنجر زفولتو كل سب حدا عينت التحساسبان مننتن انتاينتن حيزو يكوننا محبر دكب ببناتو بمننتو حيال غونو فتوتو رديتو حسابو حيزو يدغرب اوكي نايقل يوم سبات بهايبلنا نيو كاونوم ازراربوم امهاروم انتاينتهم تاتاتوم اووتاتوم مسجيزيغن كعري ندحر بفقري بمتصوار እና تزارربنا قنيعنا نشجرات كنفتحنا بلنا نا فوكاس غيرنا سريحنا مالتي اوكي سلازي سمعتنا بسمعتنا ميزاناويان سبات كنكون يقبأنا alright زاناي كعسو ابزت اخلنا مسلني كاو ناب كالون وحزنا لنا اوكي باي ذا واي مصحف قدسنا معات اكزامبلات يهم زلو اوكي تهان حجي مبر اب هيوتنا داويتن غوليادن دحريهم بنصور تريوهم زخم زعينت قدايات لكن دي مدفاع سؤال كان من صرصارن صلاتن مقان داويت كابد صعرو برتع صعرتات حدا تا تهزبي اب كلتن خيمقل زي غبرو ነገር የለም ምክንያቱ ሳኦል ካብ ነገድ ቢንያም ስለዝኾነ ትንግስና ካኡ ስለድመጸ በዓሌትነት ካባና ተወሲዱ ትንግስነት ኢሎም ቶም ቢንያማውያን ነቲ ከይፈላለዩ መእታን ጽልም መንጎም ከይህሉ ዳዊት በኃይል ጽዒሩ ኤልያብ ሓለቃ ሰራዊት ግን زعباز ጉዳይ ዝ ግዲ ቦሎን ናብነት አብኔር ምስ ዳዊት ተሳሚዑ ችግር ክፈትሕ ተራዳዲኡ ክነሱ እቲ ዮአብ ግን አቅቲልዎ ማለት እዩ በዝኻ ዳዊት አዝዩ ከም ዝጓሃየ دحار سولومون نعو بهوت كيت غودفو بديلو يلو تناي موت فرد نعو خمس غبا كمز فردو نري مالتي اتناهي داويت هيوت كن قدميو زنبره خمي غيرو ناتي حزبي حدا غيرو خوستو يدل منبارو بانصارتي سلطان كاب بيت بينيام نا بيت داويت نا بيهودا كمز توست مسترايسي بحق يسغا مጨረሻ حما كيركبو صعيري داويت كافت حدا زي قتللو مخنيات نساولون ابيدو እግዚአብሔር حليفو يبوخنسو ازي نيرو قليلو قتلو مخاله نيرو ግን ኖ ይሉ ምክንያቱ እንደሕርቆም ገይሩ ትዝመጽ ሰዓቤን بناء عليت ጉዳይ ስለዝኸውን ማለት እዩ
اوكي كومون ابناي يعقوب هيوت ريوكم كم ذا عين نغركم سلخو اكايدا مالتي كمس حو إساو alright شيمبار حطوا لكم دي ابزي استزاربنا بزعبا خيدان وديناينا بزعبا سبورتينا حجي ابزو بصحنا بزعبا كريستوس غان دمون ملسو هبناينا بزعبا انتي تعرفنا له بوليتيكان دك انستيون زبلنا كيدانون زاربناينا اوكي حطوا له دي كابز حجي استزاربنا اوكي يلا alright ناي بوليتيكا سو از حصر سلازخونه اوكي بوليتيكا ناي بوليتيكا اب ناي قدم حجي زنبره سرعه كايدا نابن بتاريخ دم كتفولت وقت كله بيت كريستيان كل غيزي ا بوليتيكا اتوتيا بريك دليهم بريك توسد دليهم بريك نوسد نيشتي يوسان نوت ولا اوكي حنت مزمور حرايشي بقى مو ادمين دينا نسمع مزمور نغبر مو شعوبنا بوليتيكا ناتين ويتابارك ما يكدفي
تفاهركاني نسغى أملاخي أجوغا تبلني بمرات سقاها ويتخللكاني بمرات سقاها ويتخللكاني እግዚአብሔር ደንጋት ልብኻ ጥበም ስለአይ